ኦኬ ጎተና፣ ታንክ ዩ። ኣቤል ኣለኻ ዲኻ? ኣቤል። ኣለኹ፣ ኣለኹ፣ ኣለኻ ዶ ኣቤል? ኣለኹ፣ ኣለኹ። ስማዕ እንተልየ ምልክት ግበረለይ ሓጅ መሲኻ። ኦኬ፣ ስማዕ ኣለኹ ድየ? ከረጋግጽ። ንሰምዓካ ኣለና፣ ንሰምዓካ ኣለና፣ ቀጽል። ቁርጥታ ቄራ ቢላ ዝጀመረት እያ፣ ከማይ ነይራ እታ ናተይ ሓሳብ ማለት እዩ። ኣብታ መጀመርታ ናይ ክትጅመር ከላ ኣብኣ እያ ነይራ፣ ኣብታ ርእስቲ፣ ኣብታ ጉዳይ ዕንክሊል ክብል ደልየ ኣለኹ ማለት እዩ። ምክንያቱም እዛ ሽም እዚኣ ንዓይ ሽም ወደይ ስለ ዝኾነ ዝያዳ ተገድሰኒ እያ። እዚኣ 2012 ሲ ወደይ ክውለድ ከሎ ናይ ተጎርባ በዓል ገምታት ክበዓል ከሎ ኣብ ዩቱብ ምስ ረኸቦ ወደይ ኣሰር ኣውፂእሉ ማለት እዩ። ኣነ ጀብሃ ዝበሃል ኣይፈልጦምን እየ፣ ተጋጅባ ግንባር እየ። ግን ኩሉ ናቶም ናትና ናይ ኩላትና ውፅኢት ስለ ዝኾነ ኣብ ከምዚ ኣፈላላይ የብለይን። ኣብቲ ንኤርትራ ዝተሓሰበ ነገር ስለ ዝኾነ ማለት እዩ። ኣነ ኣሰር ናተይ ከዓ ሕጂ ካብኡ ትሒዝካ እዩ ማለት እዩ። ናይ ህዝባዊ ግንባር ናይ ጀብሃ ገምታ ዝበሃል ነገር የብለይን። ግን ኣብቲ ሕጂ ንደልዮ ዘለና ፖለቲካዊ ለውጢ መታን ንፁር ክኾነለይ፣ ነዚ ሓወይ ከመይ ከረዳእኒ ዝኽእል ወይ ከዓ ርዲእትና ማዕረ ክኸውን ዝኽእል ክሓትት ደሊ። ህዝባዊ ግንባር ናፅነት ምስ ኣተወ ንህዝቢ ከረክብ ክኽእል ኣለዎ ክበሃል ከሎ ሲ ብብዙሕ ግዜ ትዝረብ እያ እሞ ከመይ ማለት እዩ እቲ ስልጣን ንህዝቢ ከረክብ ኣለዎ ክበሃል ከሎ ሓደ ግንባር መፂኡስ እቲ ስልጣን ነየናይ ህዝቢ ክረክቦ? ንኣብነት ኣብቲ ናፅነት ዝረኸቦም ህዝቢ ተልዮም እቲ ንሱ ተዋጊኡ ዝተዓሮም፣ ኣባላት ኢሰፓ ዝነበሩ፣ ናይ ደርጊ ዝነበሩ፣ ናይ ምልሻ ስርናይ ሓለፍቲ ዝነበሩ ካልኦት እዮም ነይሮም ሓቀይ። እቶም እቲ ዝርካቡ ናይቲ ሕብረተሰብ እቶም ዓይኒ ዓይኒ ዝበሃሉ ማለት እዮም። ኣብ ናፅነት ዘይኣትዉ ከም ናይ ደምሓየ ገለገለ ዝበሃሉ ከኣ ኣብ ደገ ነይሮም ንሰምዕ ማለት እዩ። ሕጂ እቲ ስልጣን ክርከብ ክበሃል ከሎ፣ እቲ ንህዝቢ ክርከብ ክበሃል፣ እቲ ዋንትስ ነየናይ ህዝቢ ክርከብ ዝከኣል? ኦኬ፣ ክሳብ ሕጂ እውን ነዊሕ እዩ ኮይኑ፣ ክሳብ መዓስ እዩ ነቲ ህዝቢ ክርከብ ዝከኣል ዝድለ ነይሩ? ናቐሲካ ትብርሃለይ ኢኻ። ስቲል ሕጂ እውን ኣብቲ ዋንቲ ተፈቲኑ እዩ ተረዲእካ። ንኣብነት ሕሩይ ዝበሃል ሰብኣይ እቲ ኣብ ኤርትራ ሕቶኻ፣ I think ጽብቕቲ እያ መስለኒ፣ ንጽርቲ እያ ዘላ። ማለት ንመን ከረክቦ ነይርዎ ህዝባዊ ግንባር ኢኻ ክትብል ደሊኻ መስለኒ። ህዝባዊ ግንባር ሲ ምስ ኣተወ ሲ ንመን እዩ ከረክቦ ነይርዎ፣ ከም እንተተረዲኣትኒ ማለት እዩ ተስፋይ። ያ፣ ያ፣ ጽቡቕ ኣላ። ስልጣን ንህዝቢ ይረከብ፣ ክርከብ ኣለዎ ነይርዎ። ህዝባዊ ግንባር ክቃለስ እምበር ስልጣን ክጭብጥ ኣይኮነን ወፊሩ ኢላና። ግን ህዝባዊ ግንባር ንመን እዩ ከረክቦ? ኣብ ዝኣተወሉ ሰዓት ሲ እቶም ዓይኒ ዓይኒ ዝበሃሉ ኤርትራ ውሽጢ ዝነበሩ ናይ ኢሰፓ ኣባላት፣ ናይ ደርጊ ጽግዕተኛታት እዮም ነይሮም። ስልጣን ዝርከብ እውን ኣይነበረን። እቶም ብደገ ዝነበሩ እውን ከም በዓል ደማሓኤ ዝኣመሰሉ እምበር፣ እዚ ዝበሃል ዓይኒ ተንብረሉ ኤርትራዊ ዜጋ ሲ ኣይነበረን። ስልጣን ክተረክቦ ትኽእል ዜጋስ ኣይነበረን። እንታይ እዮም ክገብሩ ነይሮም? ዋላ ሕጂ ከማን ስጋዕ ሕጂ ኣይተረከበን። ሕጂ ከ ክርከብ እንተዝደለሲ መን እዩ ክርከቦ ዘለዎ እያ እታ ሕቶ መስለኒ። ናብ መልስኻ ብራቮ። ያ፣ ጽቡቕቲ። ኦኬ። ጽናሕ፣ ካልኣይቲ ግን ኣላ ድምጻ ወዲኦ ምታን ክወርድ። ኣብነት እቲ ህዝባዊ ግንባር ምስ ኣተወ ናብ ዲሞክራሲ ፍትሕን ክቕየር ከሎ ማለት እዩ። እቲ ዋንቲ በዓል እዚ ሕሩይ ኣብዚ ዝነበረ ሓላፊ ኣብ ኤርትራ ኣትዩ ከም ዝነበረ ፈልጥ እየ ማለት እዩ። ክሳብ ስልጣን ከም ዝነበረ ፈልጥ እየ። ዓንቱ እውን ሓትየ ነይረ ናይቲ ሳሩኽ ዝበሃል ሰብ እውን፣ ኣነ ካብቲ መዝገባቱ ከም ተረኸበ ብርግፀኛ ባዕለይ ዝፈልጦ ማለት እዩ። ሳሩኽ ሓደ ገዲም ናይ ተጋዳላይ ናይ ጀብሃ ዝነበረ፣ ዳሕራይ ግን ናይ ጅሃድ ምንቅስቃስ ዝነበረ ብኤርትራ ኣብ ድውሉክ ምስ ተቐተለ ናይ 150 ሰባት ኦርኒንግ ምስ ተረኸበ ኩሎም ከረንን ካልኦትን ዘለዉ ምምሕዳራት ዝነበሩ ምስ ተኣሰሩስ መብዛሕትኦም ኣባላት ነበሩ። ዳሕራይ ግን ድሕሪ ናጽነት ናይ ህዝባዊ ምምሕዳር ስልጣን ተዋሂቦም ዝነበሩ ተባሂሉ እውን ይንገር ነይሩ ማለት እዩ። እቶም ኣስማት እቲኣቶም ግን ካብ ኢድና ወኒ ዝረኸባ ወረቐት እያ ነይራ ማለት እዩ። እሞ ሕጂ እቲ ስልጣን ተፈቲኑ እዩ ነይሩ፣ ዋላ ንሰባት ምሃብ ወይ ከዓ ነቶም ካልኦት ኣባላት ናይ ውድባት ሲ ተፈቲኑ ነይሩ እዩ ክበሃል ይከኣል እዩ ወይስ ኣይኮነን? ላ እንተልካና ኻኒ ኣነ እዚኣ ብርግጽ ናይቶም ኩሎም ተኣሰሩ ከረን ካብቲ ሳሩኽ ዝተባህለት ከም ተረኸበት ግን ርግጸኛ እየ፣ ፓንቲ ስለ ዝነበርኩ ማለት እዩ። ኦኬ፣ በቃ። ካልእ ሓንቲ በቃ ናይ መጨረሻ። ኖ፣ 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 ኖ። ክልተ እንዲኻ። ክዝክሮ እኮ ይክእልን እዩ። ንዓ ኣኽለካ፣ ደሓን፣ ደሓን፣ ተመሊስካ ካ ትሕዛ ደሓን። እንታይ ዝብለካ ዘሎ፣ እዛ ካልኣይቲ ሕቶ ካ እንታይ ዝብለካ ዘሎ ያ ተስፋይ? እወ፣ ኣብ 90 ናይ በዓል ሳሩኽ ገለ ሰሚዕካ ኣለኻ ዲኻ? እወ፣ እወ። በቃ፣ እወ፣ በቃ። ኩሉ ተረዲእኒ፣ ሰሚዐ ኣለኹ። ሕራይ፣ ቀጽል በል፣ በቃ። ክቡር ሓወይ፣ ናትካ ላዕሊ ደስ ዘብል። ኩሉ ነገር ከዓ ክሕተት ኣለዎ። ምስ ዝሕተት ከዓ ፍሉጥ፣ እዚ ኣፍልጦ ናይ ሓባር ክህልወካ ይኽእል። ስለዚ ምሕታትካ ብጣዕሚ ኣገዳሲ እዩ። ንሕና እቲ ንህዝቢ ስልጣን ክርከብ ኣለዎ ንብል ዘለና ሕጂ ኮና ንብል ዘለና። ክልቲኡ ውድባት ኣብ ሜዳ ኤርትራ እናተቓለሰ እንከሎ፣ ንሰራዊትን ንህዝቡን እናነቓቕሐ ዓወት ምስ ኣረጋገጽና ስልጣን ናብ ዋንኡ ህዝቢ ክንመልሶ ኢና ይብል ነይሩ። ብኸመይ ከም ዝምለስ ግን መንገዲ ኣሎ። ኣስመራ እቱ ኢልካ፣ ኣበይ ህዝቢ ኢልካ ኣይኮንካን ሓሰት ትመስል። ወይ ኣበይ ኣለዋ ውድባት ክሳት ኣይኮንካን ትብል። ንሕና ነዚ ዝምልከት ብፍላይ ኣብ ሽዑ እዋን ወይ ደኣ ኣይፈለጥካን እምበር፣ ኣነ ዝቃለስ ስለ ዝነበርኩ፣ ተጋድሎ ሓደ ንጹር ዝኾነ ኣዋጅ ንህዝብን ንሰራዊትን መግለጺ ኣውፅኡ እዩ። እቲ መግለጺ እቲ ከዓ እንታይ ዝብል ትሕዝቶ ነይርዎ? መግዛእቲ ተደምሲሱ፣ ሰውራ ኤርትራ ብመሪሕነት ህዝባዊ ግንባር ኣብ መዛዘምታ ተዓዊቱ። ስለዚ ነቲ ተቃለሳይ ህዝብና ዮሃና፣ ንኩላትና ከም ኤርትራውያን ግን ዮሃና። ይኹን እምበር ከም መእተዊ ክኸውን ዘለዎ መጀመርያ ንሓይልታት መግዛእቲ ድሕሪ ምድምሳስ እቲ ፓወር ቫኪዩም ህዝባዊ ግንባር ክሕዞ ሕጋውን ታሪኻውን ወይ ከዓ ኣገዳሲ ነገር ኣለዎ። ይኹን እምበር ህዝባዊ ግንባር ኣክንዲ ፓወር ቫኪዩም፣ ማለት ፓወር ቫኪዩም እንተ ደኣ ገይሩ ጸጥታ ኩሉ ኩሉ ምርግጋእ ናይቲ ሃገር ኣገዳሲ ዘሎ እዚ ህዝባዊ ግንባር ከረጋግኦን ንስልጣን ህዝባዊ ግንባር ክሕዞ ባህርያዊ ተባሂሉ ብደረጃ ኣዋጅ ተጋድሎ ሓርነት ኤርትራ ይዝከር። ኮይኑ ግን ህዝባዊ ግንባር ከም ሓያል ሓይሊ ንሓይልታት መግዛእቲ ኢትዮጵያ ስዒሩ ከም ዝኣተወ ንሱ ዝዕድሞ ንውድባት ኤርትራን ንዓበይቲ ዓድን ተወከልቲ ህዝብን ኣገዳሲ ምሁራትን ዝርከብሉ ናይ ሃገራዊ ስኒት ዕርቂ ጉባኤ ክጽውዕ ኣለዎ። ኣብዚ ጉባኤ እዚ ከዓ ኩሉ ብምሉእ ተሳታፍነቱ ኣረጋጊጹ ከም መሰጋገሪ መድረክ ማለት ኩሉ ዘሎ ህዝባዊ ግንባር፣ ኩሉ ብምሉእ ዘሎ እቲ ኣሳሳይ፣ እቲ ዓዳሚ፣ ኩሉ ህዝባዊ ግንባር ሓላፍነት ክስከም። ይኹን እምበር እዚ ናይ ሃገራዊ ስኒት ዕርቂ ኣብ ማእከል ኣስመራ ክግበር፣ ኩሉ ኣብኡ መሰረት ክግበር፣ እቲ ኣብ መስርሕ ብረታዊ ተጋድሎ ዝተዳመናዮን እቲ ኣብ መስርሕ ብረታዊ ተጋድሎ ዝተኻየን ቅርሕንቲ ኩሉ ተደምሲሱኻ ኣብዚ ናይ ዕርቅን ስኒትን ጉባኤ እዚ ይቕረ ተባሂሉ ንህዝቢ ዝበቅዕ ካብ ህዝቢ፣ ከምቲ ዝበልናዮ ካብ ተወከልቲ ህዝብን ካብ ተን ውድባትን ካብ ህዝባዊ ግንባር ዝተዋፅአ ግዝያዊ ዲሞክራሲያዊ መንግስቲ ክሳብ ቅዋምን ክሳብ ህዝቢ ብምርጫ ናብ ስልጣን ኣረጋጊፁ ዝብል እዚ መስርሕ እዚ ክኽተል ኣለዎ ዝብል ተዋሂቡ ነይሩ። በተረፈ ሓይልታት ዝፀላእ ድምፂ ኣቢልካ ስልጣን ነቲ ዝበሃል ህዝባዊ ግንባር ናይ ዓመት እዩ፣ ናይ 2 ዓመት እዩ፣ ናይ ገለታት ነቲ ሃገር እዚ የተሃዳድኦ። ኣብ ጉባኤ ነቲ ሃገራዊ ስኒት፣ ናይ ስኒትን ጉባኤካ እና ኣመቻችአ፣ እና ኣዳለወ፣ ኣብ መስርሕካ ስልጣንካ ማለት ግዝያዊ መንግስቲ ተመስሪቱ ናይ ውሱን እዋን ተባሂሉካ ናይ ምምስራት ፓርትታትን ናይ ምርጫ ናብ ህዝቢ ካርያት። እዚ እቲ መስርሕ ክኽተል ዝግባእ። እዚ ተኸቲሉ ዶ ህዝባዊ ግንባር? ግደፍ ትኽተል፣ ግደፍ ክኽተል ኢሳያስ ኣፈወርቂ ዕለት 20 ሰነ ኣብ 1961 ንመጀመርያ ግዜ እግሪ ኣብ ኣስመራ ኣብ ዘቐመጠሉ ኣብ ስቴድዩም ንግስተ ሰባ ካብ ሕጂ ውድባት ናይ ውድባት ሓሸውየ የለን። ብውድባት ኣልዒሉ ክዛረብ ተረኽበ ከዓ ከም ሕግን ገበንን ተቆፂሩ ከዓ ኣብ ፍርዲ ክቐርብ እዩ። እዚ ከይሓፈረ እኮ እዩ ተዛሪቡ፣ ክቡር ሓወይ። እዚ ኣነ ኣብቲ ሽዑ እዋን ድምፂ ተሓኤ ትብል ኣብ ሰሜን ኣሜሪካ የዳልዋ ስለ ዝነበርኩ እንታይ ኢለ ፅሒፈ መስለካ? ብዕለት 23 ጁላይ 1991 ቀዳማይ መርድእ ንህዝቢ ኤርትራ። ኦ ህዝቢ ኤርትራ፣ ነዚ ክንፅሕፍ እንከለና ብዙሕ ከም ዝገጥመናን ብዙሕ ከም ዝደግመናን ንፈልጥ። ኣታ ኣወል ቡንካ ነፃነት ድሕሪ 30 ዓመት ተዋጊእካ፣ ናይ ጣቕዒትካን ናይ በዓልካን ኣብ ትገብረሉ እዋን እዚ ኢልና ክንፅሕፍ ከለና ከም ትቕየመና ኣናንካ ንፈልጥ። እንተኾነ ግን ኣቶ ኢሳያስ ዝብሎ ዘሎ ናተን ውድባት ዘተኮረ ዘይኮነሲ ጽባሕ ናብ ነፍሲ ወከፍ ወዲ ኤርትራ ውሻጡ እቲ ብልሒ ኲናት ናብ ውድባት ዘይኮነ ክኣትዎ ምዃኑ ካብ ሕጂ ምተልካ። እዚ ኩሉ ዘለና ሕጂ እውን ክርድኣካ ኣይኽእልን እዩ። ማለት ብዓይኒ ጽልእን ክትስምዕና ምዃንካን እወ ንኣምን። ይኹን እምበር ዶሮና ዕሻ እቲ ኩሉ ዝገብሮ ዳንኬራን እቲ ኩሉ ዝገብሮ ዘለና ናይ ነፃነት ሓጎስን ዶሮና ዕሻሹ ሰማይ በፂሑ ኣብ መሬት ከይበፅሐ እቲ ኩሉ ኣገባብ መንገዲ ክትርድኦ ከም ምዃንካ ነፍሲ ወከፍ ገዛ ናይ ኤርትራ ከዓ እቲ ብልሒ ኲናት ክትንክፎ ከም ምዃኑ ካብ ሕጂ ንእምተልካ ዝብል ኣብ መፅሄት ናይ ድምፂ ተሓኤ ኣብ ዕለት 23/91 ዘቐመጥክዎ ትዝ ይብለኒ። ስለዚ እቲ ናይ ስልጣን ምርካብ በገባብ ብመንገዱ እንተዘይኮይኑ ንዓኽቶ ንዓኽቶ ኣይኮነን። እዚ ክኽተሉ ዝግብኦ። ኢሳያስ ግን ነዚ ኩሉ ኣበርዒንዎ እዩ ከም ኢሳያስ። ካልኣይ እቲ ናይ ሕሩይ ዝበልከ ሕሩይ ካብ ቅድሚ ነፃነት ኤርትራ ብኣዋጅ ኣውጁ ንህዝባዊ ግንባር ደጊፉ ኢሉ ተፀቢቡ ዝነበረ እዩ። ሓድሽ ዝመፀ ኣይኮነን። ኣብ ግን እንታይ ኢሉ ኢሳያስ ኣዋጅ ውድባት ኣይነፍቅድን ኢና እዩ። ነቶም ዝተቐበሎም ከም ስሙር ውድብ ዝኣመሰሉ ምናልባት በዓል ታሩክ ካብኣቶም ይጠራጠር፣ ከም ውድብ ተቐቢሉ ቦታ ክበልና እዩ ዝብሉ ዝነበሩ በብሓደ በብሓደ እንተመናንሁ ናብቲ ናብ ወፃኢ ክሃድሙን በብሓደ እናነፀሩ ክኸዱ ኢና። ስለዚ እቲ ናይ ምብሓት መደብ ናይ ሃገራዊ ዕርቅን ስኒትን ናይ ስልጣን ህዝቢ ምርካብ ዘይኮነሲ ኢሳያስ ኣፈወርቂ ናይ ዲክታተርነት ዘውዱ እቲ ናይ ውድባት ሓሸውየ የለን ክብል ከሎ ሽዑ እዩ ዘውዲ ደፊኡ ኢሳያስ ኣፈወርቂ። ሽዑ እዩ መርገፂ ተቐቢሉ ህዝቢ ኤርትራ። ስለዚ እዚ ክብል ደሊ። ካብኡ ተረፈ ግን እቲ መስርሕ ብሃገራዊ ስኒትን ዕርቅን ኣቢሉ ህዝባዊ ግንባር ነቲ ፓወር ቫኪዩም ምትክኡ ብኡ ዝኸይድ መስርሕ ዝብል ንፁር ዝኾነ ሮድማፕ ቀሪቡ ነይሩ እዩ። ነዚ ኣይተቐበሎን። እቲ ምብሓት ቀፂሉ ቀፂሉ። እቲ ምብሓት ንውድባት ኤርትራ ዘይኮነስ ነቶም ምስኡ ባባ ኢሎም ኣብ ርእሶም ሓንጊሮም ኣይመሓረን። እቲ ምግባት ይገርም እዩ። ኣብ ትሕቲ ማእሰርቲ ስለ ዝሓለናሎም ኢና ኣብ ጉድጓድ ኣብ ስልጣን ንግስነት ዘምፁኻ ብፆትካ ናትካ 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 መታት ሓጀትና ኣብ ትሕቲ ጉድጓድ ዓፂና ዘለና ዝብል እዚ እኮ እዩ ነቲ ስልጣን ገቢቱ ጨቢጡ ሒዙ ዘሎ። ስለዚ እዚ ክብለካ ስለ I hope መሊሰ ይኸውን። ራይት ኣወይ ግን እቲ ስልጣን ዝኾነ ይኹን ክርከብ ኣሎ። ንሱ ህዝባዊ ግንባር ክርከቦ ኣብ ውሽጢ ዓመት ድዩ 2 ዓመት ከዓ ናይ ሃገራዊ ስኒትን መስርሕ ክዕድል ብኡ መሰረት ካብ ሃገራዊ ስኒትን ዕርቅን ከዓ ናይ ሓባር ግዜያዊ መንግስቲ ክሳብ ቅዋምን ናይ ዲሞክራሲያዊ ምርጫ ዝካየድ ክኸይድ ዝብል ሮድማፕ ተዋሂቦ ነይሩ። ነዚ ኣይተቐበሎን። ስለዚ እዚ ከብርሃልካ ይደሊ። I think so። መሊሰ፣ ካልእ እታ 150 ተረኺቡ እቲ ምስ ተረኽበ ናይ ምስልምና ብኡ መሰረት ከዓ ኣብ ከረን ድዩ ኣብ ገለታት ከዓ ናይ ኣደዳ ስጉምትን ገለን ኮይኖም ዝበልካዮም I don't think ኣስማት ናይቶም ኩሎም 150 ተባሂሉ ሕጂ ዝንገረና ዘሎ ብዓይንኻ ርኢኻዮ ዝብል እምነት የብለይ ኢሉኒ እኳ ዝብል ሓበሬታ። ደረጃ፣ ሳልሳይ፣ ራብዓይ ደረጃ ክኸውን ይኽእል እዩ። እሱ ግን ኩሉ ኢሳያስ ኣፈወርቂ በብቀጸሉ በብቀጸሉ ኣብዛ መድረክ እዚኣ ንመን ይወቅዕ፣ ኣብዛ መድረክ እዚኣ እንታይ ይሰብኽ፣ ኣብዛ መድረክ እዚኣ ንመን ብግቡእ ብግቡእ ተዳልዩ ንሕብረተሰብ ኤርትራ ጸኒሑ ነስላም ወቅዕ፣ ጸኒሑ ንጀሆባ ወቅዕ፣ ጸኒሑ ንወቅዕ፣ ጸኒሑ ንደቂ ከበሳ ደቆም ኣጽኒቱ ንኣደዳ በብቀጸሉ ክገብረሉ ዝጸንሐ እዚ ስርሒትን ስትራቴጂካዊ ስእሊ ናይ ሮድማፕ ናይ ኢሳያስ ኣፈወርቂ እዩ። ስለዚ እቶም 150 ዝበልካዮም፣ እቶም 150 ብናተይ እምንቶ እየ ዝብለካ፣ ብናተይ እምንቶ መቸም ክትሕጸዮ ዝደለኻ መጀመርያ ኢኻ ተውርየሉ፣ መጀመርያ ኢኻ ወረ ትፍንወሉ። ድሓር ከዓ ዋ ዋ ዋ ኢሉ እቲ ህዝቢ ዋ ደገሮም ደገሮም ኢሉ ኣብ ኣደዳ ምቕጻልን ኣብኡ ዘይትበጽሖ መሲሉ ኣሕሊፍካ ናይ ምሃብን ይኸይድ። እዚ እኮ እዩ ኣብ ኤርትራ ዝረኣናዮ። ሓደ ክብላዕ ከሎ እቲ ሓደ ብማዕዶ ይጽብጾ። እዚ መስርሕ እዚ እኮ ኢና ርኢና። ስለዚ ኣይ ሆፕ እቲ ዝሓተትካኒ ክቡር ሓወይ መሊሰልካ ክኸውን ተስፋ ገብር። ወዲኤ ኣለኹ። Thank you። ሓይል መንእሰይ ሓወይ ኣብልዎ ኢኹም። ቁሩብ እውን ንጹር ኣይኮነን ዘሎ ኣብቲ ቴሌፎን። ኦኬ፣ በጋይት ላስት ሕቶ እንዲ ሓንቲ ወይ ክስታይ ገይረ ነይረ። ድሕሪ በጋይት ግን ደሓን ክልተ ሰብ ሂበ ክንውዲ ኢና ሕቶ። ዓዋተ ኣለኻ ዶ? ዓዋተ፣ ዓዋተ። እወ ኣለኹ። ኦኬ፣ ሕቶይ ከቕርብ ዶ? እወ፣ ሰምዓካ ኣሎ ዓዋተ። እወ፣ ኦኬ እምበኣር እንታይ እያ ክብል ኣነስታ ሕቶይ እንታይ ከመይ እያ? ዓንተወይ ክቡር ሓው ጋሻና እንታይ ኢሉ ነይሩ? ብፍላይ ኣብዚ ተቃውሞ ደንበ ወርቂ ዝኾኑ ሓሳባት ካብ ምምዕባል ኣይሓመቕናን፣ ግን እቶም ሓሳባት ኣብ ምትግባር ግን ሽግር ነይሩና ኢሉ። ካብኡታት ገለ ገለ ዝተገብረ ካብ በዓል ምሕዝነት፣ በዓል ኪዳን፣ ከምኡ ናብ መጨረሻ ኣብዚ ባይቶ ጠቒሱ ማለት እዩ። ኣነ እውን ከም ዓወተ መጠን ሓቂ ትሕሽ ከምኡ ዝብል ዕግበት እዩ ዘለኒ። እቲ ዕግበተይ እንታይ እዩ? ንሕና ከም ኤርትራውያን ዝብል ማለት እዩ፣ ብፍላይ ኣብዚ ድለይቲ ፍትሒ ዘለና ኩሉ ግዜ ሓሳባት ናይ ምምዕባል፣ ማለት ሓሳባት ናይ ምውፃእን ፀገም የብልናን። ግን ሓሳባት ናይ ምትግባር ስጋዕ ሕጂ ፀገም ፀኒሑና ዝብል ዕግበት እዩ ዘለኒ። ስለዚ እቲ ሓሳባት ክተውፅእ ፀገም የለን፣ ሓሳባት ምትግባሮም ግን ኩሉ ግዜ ሽግር የጋጥም። እሞ እዚ ሽግር እዚ መሰረቱ ኣበይ እዩ ትብሎ ንስኻ? ንኣብነት ምሳሌ ምሕዝነት ተሰሪሑ፣ ብጀካ ናይ ሓባር ቃልሲ ዘይኮይኑ ካሊእ መንገዲ የለን ተባሂሉ ምሕዝነት ተሰሪሑ፣ ናይ ፅላል ከም ፅላል ማለት እዩ፣ ብዙሓት ውድባት ዘቃልስ ኣብ መጨረሻ ኣይሰርሐን። ድሓር ኪዳን ተገይሩ፣ ኪዳን ስጋዕ ናብ ህዝባዊ ግንባር ዝነበሩ ተጋደልቲ ከይተረፈ ወይ እውን ኣብቲ መሪሕነት ዝነበሩ በዓል መስፍን ሓጎስ ሰልፊ ተኺሎም ኣብዚ ኪዳን እውን ተሓዊሶሞ ነይሮም። እቲ ኪዳን እውን ኣብ መጨረሻ ኣይሰርሐን። ካብ ኪዳን ወፂኻ ባይቶ ተገይሩ፣ ባይቶ እውን ኣብ መጨረሻ ኣፍሺሎሞ ማለት እዩ። ሕጂ እዚ ኩሉ ኣይድያ ናይ ምምፃእን ኣይድያ ናይ ምምዕባልን ኣይሓመቑን፣ ኣይድያ ከም ዝሰርሕ ናይ ምግባር ግን ሽግር ክረአይ ፀኒሑ ማለት እዩ። ሕጂ እዚ ሽግራት እዚ መሰረቱ ኣበይ እዩ ትብሎ ንስኻ? ማይክሮፎን ናባኻ። ሰሚዕካ ኣለኻ ተስፋይ? እቲ ኣሎ፣ ይስማዕ ኣለኹ ዶ? እወ፣ ትስማዕ ኣለኻ። እቲ ዝበልካዮ ክቡር ሓው ዓዋተ ሓቂ እዩ። ግን ሓደ ነገር ክግበር እንተ ኮይኑ ሓሳብ ይመፅእ፣ ተግባር ከዓ የሰንዮ። ፀገም ሓሳብ ኣብ ምምፃእ ኣይኮነን፣ ኣብ ምትግባር እዩ። እቲ ምትግባር ከዓ ካብ ምንታይ እዩ ዝመፅእ? ኣብ ኣተሓሳስባኻን ገምጋምካን ሚዛንካን መሰረታዊ ለውጢ ክተምፅእ ኣለካ፣ ኣብ ኣእምሮ ክተምፅእ ኣለካ። ኣብ ኣተሓሳስባና መሰረታዊ ለውጢ ክንገብር እንተ ዝወፀ ይኹን መደባት ዋላ ወርቃዊ ሰብ ክትግበር ኣይከኣልን። እቲ ንዓና ከሳቕየና ዝፀንሐ እንታይ እዩ? ብፍላይ ኣብቲ ናይ ገዲም ቀዳማይ ወለዶ ካብቲ ሒዝናዮ ዝመፃና ናይ ብረታዊ ተጋድሎ ግርጭታትን ቂምታትን ተረፍ መረፍ ኣተሓሳስባ ካብኡ ኣይነፃህናን። ንዓና ነቶም ሒዝና፣ ነቶም በቲ መስርሕ እናሃሰየ፣ እናረማሳሰ ክመፅእ ጸኒሑ። ሕሉፍ ሓሊፉ እውን እንተኾነ ኣብዞም ሓደሽቲ ደቅና እናተንከፈ ላሕኩታቱ እናኣሸገረ ይመፅእ ኣሎ። ስለዚ እቲ ተደልዩ ዘሎ እንታይ እዩ? ኣብ ኣተሓሳስባና መሰረታዊ ለውጢ ክግበር ኣለዎ። ብምልኣት ሕብረተሰብ ኤርትራ ክንኣምን ኣለና። ታሕተዋይ እንተዘይሃልዩ ላዕለዋይ ኩሉ፣ ላዕለዋይ እንተዘይሃልዩ ታሕተዋይ ኩሉ ኣይክእልን እዩ። ንስኻ እንተዘየለኻ ኣነ ኩሉ ኣይክእልን፣ ንዓኻ ዝተንከፈ ብልቢ ንዓኻ ትንክፍ ስራሕ ኣይፋልካን ስራሕ። ንሃገር ሓልዮት ዝገብር ኣተሓሳስባ ኣብ ኤርትራውያን ክምዕብል ኣለዎ። ወዲ ከበሳ ሒዝዋ፣ ኢሳያስ ኣፈወርቂ ሒዙ ስለ ዘጽናሕ ከኣ ደቅና ከጽግቡና እዮም። ኖ፣ ኣስላም እንተ ደኣ ሒዞማስ፣ ደሓር ከኣ ምስቲ ከባቢ ከምዚ ገይሮም ከምዚ ክገብሩና እዮም ዝብል ድሑር ኣተሓሳስባታት ሒዝና ኣብ ቃልስና ከም ማይ ጅላሕ ክንጅልሓሉ እንተ ደኣ ኮይንና፣ ሃገር ክንሃንጽ ፍጹም። ስለዚ ሓደ ብህልውና ሓንቲ ኤርትራ፣ ክልተ ብኩሉ ምልኣት ምስ ኩሉ ባህላውን ሃይማኖታውን ተቃሊድን፣ እዚ ሶሻል ኮምፖዚሽን ዘለዋ ኤርትራ ክትህሉ መጀመርያ ነዚ ኣተኪርና ክንሰርሕ ይግባኣና። ሕሰቡ፣ ረእይዎ እሞ ኣብቲ ከተማታት ዘለኹም፣ ዋላ ኣብቲ ተወደብ ተወደብ ብዛዕባ ሃገር ክንመስርት ከለና መን ይመጽእ፣ መን ኣይመጽእን ረእይዎ እሞ፣ ካብ ምንታይ ዝምርኮስ ድዩ? ካብ ምንታይ ዝብገስ ድዩ? መን እዩ ዝመጽእ? መን እዩ ከ ዝተርፍ? ዋይ፣ ስለምንታይ? እዚ ሓቅታት እዚ ኣብ ኣተሓሳስባ ለውጢ ስለ ዘይገበርና እዩ። ስለዚ ኩልና ላዕላይ ይኹን ታሕተዋይ ይኹን ኣስላማይ ይኹን ክርስትያናይ ይኹን ውድባት ይኹን ዋላ ሰልፍታት ይኹን ኣብ ኣተሓሳስብኡ ለውጢ ክገብር ኣለዎ። ክሰውር ኣይክእልን። ነቲ ማዕበል ክሰውር ኣይክእልን። እቲ ሽግርና ኣብ ኣተሓሳስባናን ኣመዛዝናናን እዩ። ኦኬ፣ ኣብ ገለ ፖዚሽን ጌርካ ክትሕዛ ከለካ ትባላሾ ኣላ እታ ቴሌፎን ኣያ ተስፋይ። ጽቡቕ ትጸንሕ እሞ ከም ገለ ክስታይ ትኸውን ኣላ። ናይ ኢንተርነት ኮኔክሽን እዩ። ካብቲ ኮኔክሽን ድዩ? ኦኬ፣ ሓራይ። እሞ ናብታ ትቕጽሎ ንሕለፍ፣ ሓይሊ መንእሰይ። ኦኬ፣ ውቅያኖስ ኣለኻ ዲኻ ውቅያኖስ? ኣለኻ እንተኾንካ ውቅያኖስ? ያ፣ ኣለኹ፣ ስማዕ ኣለኹ ዶ? እወ፣ ንሰምዓካ ኣለና። እወ፣ ንሰምዓካ ኣለና። ኦኬ። ሰላም መጣሞ። ኤኒወይ፣ ኣነ ክሓታ ደልየ ዶ፣ ማለት ሲ፣ ኢሳያስ ኣፈወርቂ ሲ ንሳ ዓመት ሲ ናይ ኤርትራ ፖለቲካ ሲ ዶሚኔት ገይርዎ ወይ ከዓ ሓደ ነገር ብልጫ እንተዘይህልዎ ነይሩ ሲ፣ ከመይ ገይሩ እስካ ሕጂ ነዚ ህዝቢ ኮንትሮል ገይሩ ሲ ሓደ ሰብኣይ ይነብር ኣሎ? እዚኣ ቀዳመይቲ ሕቶ እያ። እታ ካልኣይቲ ሕቶ ከዓ፣ መብዛሕትኦም እዞም ናይ ጀብሃ ሲ ከምዚ ቂም ኣለዎም ኣብ ኢሳያስ። ወላ ከምታ ደጥፋእናስ ህዝባዊ ግንባር ትጥፋእ ዝብል እምነት ዘለዎም ብዙሓት ንሰምዕ ኢና። ካብኦም ከ ነፃ ዲኻ? እዚአን እየን ሕቶናት። Thank you. እታ ናይ መጨረሽታ ሲ መብዛሕትኦም እቶም ናይ ጀብሃስ ቂም ኣለዎም። ኢሳያስ ኮረኮን ስለ ደብፅሖም፣ ከምዚ ደጥፋኣናስ ክጠፍእ ኣለዎ ዝብል እምነት ዘለዎም ካብ ብዙሓት ንሰምዕ ኢና። ሕጂ ስኻ ካብዚኣስ ነፃ ዲኻ? መብዛሕትኦም እንታይ ኣለዎም? ማለት ከምታ ዘጥፍኣና ሲ ክነጥፍኦ ኣለና ዝብል ኣተሓሳስባ ኣለዎም መብዛሕትኦም ናይ ተጋድሎ ሓርነት ኤርትራ ተጋደልቲ። ካብዚ ከምዚ ኣተሓሳስባስ ነፃ ዲኻ? እንታይ ኣተሓሳስባ? ኦኬ፣ ሕራይ፣ እንታይ እዩ ዝብል ቂም ኣለዎም። ተጋድሎ ሓርነት ኤርትራ ሲ ንኢሳያስ ናብ ኮረኮን ስለ ዘብፅሖ፣ ከምታ እሱ ዝገብረናስ ንሕና ከዓ ሕንዩ ክንፈድዮ ኣለና ዝብል ኣተሓሳስባ ኣለዎም። እስኻ ኸ ካብ ከምዚ ዓይነት ኣተሓሳስባ ነጻ ዲኻ? እያ እታ ሕቶ። ተረዲኤላ። ሓደ ተቐዳመይቲ ሕቶ ህዝቢ ኤርትራ ናይ 60 ዓመት ብረታዊ ተጋድሎ ናይ ፖለቲካ ጉዕዞ እንከሎ ከመይ ገይሩ ብሓደ ክሳብ ክንድዚ ተኣሲሩ ይኸይድ ትብል ድያ ቀዳመይቲ? ማለት ሲ ኢሳያስ ሲ ኣብዚ ቃልሲ ሲ ዳርጋ ን60 ዓመት ብሒትዎ ኣሎ። ከምዚ ዝዓይነት 60 ዓመት ምጽናሕ ሲ ትቢልካ ብቐሊል ዝመጽእ ኣይኮነን። ገለ ፍሉይ ዓቕምን ፍሉይ ብቕዓትን ፍሉይ ክእለትን እንተዘይህልዎ፣ እዚ ብኸመይ ትርእዮ እዩ ዝብለካ ዘሎ። ብዛዕባ ኢሳያስ ዘለኒ መጽናዕትን ክትትልን ከምቲ ዝበልክዎ ናብ ካልእ ግዜ ክመጽኦ ስለ ዝኾነ ብሓንጎል ሕንጉጉ ዝኾነ ኢሳያስ ኩሉ ነገር ራህን ኢሳያስ ዳረጃ ንኢሳያስ ኣብ ዘዝገሾ ዝረኽቦ ሃህኡ ኢሎም ዘትሕዝዎ ዓበይቲ ሓይልታት ብድሕሪኡ ኣለዉ። እዞም ሓይልታት እዚኣቶም ኣተይ ደፊረ ክዛረቦም ዝደሊ መራሕቲ ህዝባዊ ግንባር ንኢሳያስ እዮም ዝፈልጡ እምበር ነቲ ድሕሪ ኢሳያስ ዝነበረ መጋረጃ ይፈልጥዎም ዝብል እምነት የብለይን ዝብሉ ኣለዉ። ንሱ እዩ ብሓንጎል ኢሳያስ ዝስራሕ ኣይኮነን። ንመላእ ደቂ ኤርትራ፣ ንውድባት ሰውራ ኤርትራ፣ ንውሽጡ፣ ንኩሉ ሰብ ከም ዓተር ገይሩ ብሓደ ሕሻ ክመርሖ ከሎ ኢሳያስ ብሓይለ እንኮ ሓደ ኢሳያስ ዝስራሕ ስራሕ ኣይኮነን። ኢሳያስ ካብ ኣሰላልፍኡ ኣትሒዙ በየን መፂኡ፣ ከመይ ገይሩ ከስእላ መፂኡ፣ ዝሕመዮ እንታይ እዩ፣ ኣስመራ ኣትዩ መን ተራኺቡ ኣብ መገሻታቱ ክገሽ እንከሎ ብፍላይ ሱዳን ካብ መገሻ ኢሳያስ ኣፈወርቂ ዓዲ ውዒሉ ይፈልጥ። ካብ መጀመርያ ካብ ምፍንጫሉ ኣትሒዙ ክሳብ መጨረሻ ዓዲ ውዒሉ ይፈልጥ። ኢሳያስ ኣፈወርቂ ሓደ ብልጫ ኣለዎ። ኣነ ብወገነይ ዝግምቶ ሓደ ብልጫ እንታይ ነቲ ዝተዋህቦ ኩሉ ኤግዜኪት ክገብር ናይ ብሓቂ ብቕዓት ኣለዎ። ነቲ መምርሒ ዝተዋህቦ ሓደ ሓደ ከተግብር ናይ ብሓቂ ብልጫ ኣለዎ። ነቲ ዝሰምዖ ዝተዋህቦ ብልጫ ኣለዎ ዝብል ገምጋም ሚዛን እዩ ዘለኒ። ካልኣይ ንደቂ ኤርትራ መጀመርያ ካብ ተጋድሎ ሓደ ኤርትራ ኢሳያስ ክፍንጨል ከሎ እታ ቀዳመይቲ ዝበላ እንታይ እዩ? ንሕና ደቂ ከበሳ ብኣስላም ተበዲልና ኣስላም ይብሉና ኣለዉ ዝብል ኣብ ሓንጎለይን ኣብ ሓንጎል ኩሎም ደቂ ከበሳ ኤርትራ ንሱ ዋሊና ኮይኑ ንክንርእዮ ዝፈጠረ ኩነት ኢሳያስ። ኣነ እውን እኮ ናብ ተጋድሎ ሓደ ኤርትራ እንተዘይስለፍ ከምቲ ዝነበረኒ ኢሳያስ ምስ በልኩ ክሳብ ሕጂ መሬት እኮ ማዕረበኒ ነይሩ እዩ። ግን ኣብ ክመዝበሉ ዝኽእል ክርእዮ ዝኽእል ኩሉ ኣንግል ግን ዕድመ ስለ ዝሃበኒ ዕድል ስለ ዝሃበኒ ግን ኩሉ ክመዝን ክኢለ። ምጭቃይ ምስቲ ዝነበረኒ ግን ወኪለ እዩ፣ ናተይ እዩ፣ ደኸበሳ እዩ፣ ናይ ክርስትያን እዩ ዝብሎ ዝነበርኩ ግን ክሳብ ሎሚ ኣብ ጭቃ ኣሎ። ወይ ከዓ ከምቶም ኣሕዋተይ ነነፂኦም ዝወፁ ወይ ኣይምሃለኹም ወይ ከዓ ምወፃኹ ምናልባት ወይ ከዓ ምስኡ ከዓ ቀንዲ መሳርሒ መገልገሊ ኢዶም ኮፍ ኢሎም እንተረኩ እዩ ብወገነይ። ምክንያቱ እቲ ዝፈጠሮ ኩነት ኣብ ሓንጎል ብፍላይ ናይቲ ክርስትያን ወዲ ከበሳ ኢሳያስ ዘይበሃል ሓይሊ በብክጠልዩ ካብ ዝሰርሓሉ ብደረጃ ከበሳ ይሰርሕ፣ ብደረጃ ኣውራጃ ይሰርሕ፣ ብደረጃ ይሰርሕ፣ ብደረጃ ልክዕ በብቀጠሉ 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 እናፈላለየ እናፈላለየ እኮ እዩ ኢሳያስ ፅቡቅ ገይሩ ኣመስሪሑ ንጉዕዞታቱ። በዚ መሰረት ከዓ ነቶም ዝመርሖም ይኹን ነቲ ፕሮፓጋንዳ ዝሰምዕ ህዝቢ ምቹእ ኩነታትን ተፈጢሩሉ ኮይኑ እዩ። ሕጂ ግን እታ ገመድ እቲኣ ትብተኽ ኣላ። እታ ብዘይካ ኢሳያስ መን ኣሎ? ከምቲ ኢሳያስ ተጠፊኣ ብርሃን ከም ዝጠፍኣ ቀንዴል ክትከውን ሃገር ዝበሃል ዝነበረ ኣተሓሳስባ እናተበትከት፣ እታ ፓት እናተበትከት እናተበትከት ትመጽእ ኣላ። ብፍላይ ኣብዚ ቀረባ ግዜ ኣብ ክንዲ ክብሩ መንእሰያት ናይ ህግደፍን ናቱ ደገፍትን ክሪኦም ከላ ኢሳያስ ዝኣሰራ ፕላን እናተፈትሐት እናተፈትሐት ኣብ ኣጋ መወዳእታ ገጻ ትኸይድ ከም ዘላ ዋው ኢና በፂሕና ዘለና። ስለዚ ንኢሳያስ ዕድል ዘይህቦ እዩ። ኣብ ጎኒ ኢሳያስ ካልኣይ ነገር ኣብቲ ሽዑ እዋን ጋዜጣ ሕብረትን ሬድዮ ኢትዮጵያ ምስ ኢሳያስ ዓረብ ተዲና ናብ ዓረብ ክብል ከሎ በቲ ከዓ ምስ ደቂ ተምሃሮ ምስ ሳቤ ዘሎ ከዓ በስላምታ ዓብሊልና እናበለ ፕሮፓጋንዳ ክዘርግሕ እንከሎ እኮ ሬድዮ ኢትዮጵያን ኣዲስ ዘመንን ሕብረትን እኮ ናይ ኣስላም ናይ ዓረብ እናበለ ኣብ ኣድራጋ ኣንፃር ተጋድሎ ሓርነት ኤርትራ ዝዝርጋሕ ዝነበረ። ሕጂ ናብቲ ዝክርታት ከድና ክንምለስ ኢና። ስለዚ ይብሉ ኢሳያስ ዋላ ውሽጢ ዋላ ብደገ እምነት ከዓ ኣሕዲሩ እዩ። ዋዕ እቶም ደቅና ምስ በለ ካልኣይ እቲ ባህርያት ናይ ህዝብና እቲ ሕማቅ ናይ ህዝብና እንታይ እዩ? ክእርሞ ዘለዎ ሓንቲ ግዜ እምነቱ እንተሕዲሩልካ ደረት ዘይብሉ እዩ። ህዝቢ ኤርትራ ከዓ ደረት ዘይብሉ ልቡ ንኢሳያስ ሂቡ እዩ። እሱ እዩ ከዓ ሕጂ ደድሕሪኡ ዝሃድሮ። እቲ ህዝቢ እቲ ሎሚ ይሽፍት ኣሎ። ኩሉ እቲ መጋረጃ ከዓ ክዕፆን ክፍታሕ እዩ ዘሎ። እቲ ዝኾነ ግን ኢሳያስ መን ከም ምዃኑ ኣበየናይ ሓይሊ ከም ምዃኑ ክንፈልጦ ኢና። ካልኣይ ክቡር ሓወይ መድረክ ሻዕብያ እባ መድረክ ጀብሃ ኣኽቲሙ እዩ፣ ተወዲኡ እዩ። ሕጂ ንመላእ ደቂ ኤርትራ ብሻዕብያ ምፁ ብጀብሃ ምፁ ዋላ ዝነበሩ ዘይነበሩ ይኹኑ ሓድዛት ናይ ሕጂ ግዛእ ንመላእ ሕብረተሰብ ኤርትራ ከፅልል ተሃሉ ዶ ኣይተሃሉ? This is the question, period. ኣነ ዋይ ንድሕሪት ናብ ዋይ ዝምለስ ደቀይ እኮ ከም ታሪክ መፅሓፍ እዮም ዝፈልጦ እምበር ንዖም እኮ ኣይንታይን ንዓይ ዝህመኒ እምበር ነቶም ደቀይ ደቂ ደቀይ እኮ ኣይንታይን እዩ። ይመስለኩም ትማሊ ዝኩሉ ህዝቢ ተባሂሉ ዝተወደአ ካብ ወለዶታት ኢትዮጵያን ወለዶታት ኤርትራ ይመስለኩም ዶ ከምቲ ንሓሞ ከምቲ ዝተቆንዘናዮ ዝቆንዞ? ኖ፣ መፅሓፍ ሂስትሪ ኣንቢብካ ዝሕለፍ እዩ። ከም ጀብሃን ከም ሻዕብያ ዝገበርናዮ እውን ዘሎ ወለዶ ሓድሽ ወለዶ ኣይፈልጦን እዩ። መፅሓፍ ገንፂልካ ጥራሕ እዩ። ስለዚ ኣነ ከም ተስፋይ ተኽለ ኣብቲ ቅርሕንቲ ኣብቲ ክነብር ኣይደለየን። ዓንተቡ እውን ኣብ መእተወይ ኢድ ምስ ኢሳያስ ናይ ግራትን ፅልኢ የብለይ። ኢሳያስ ኣፈወርቂ ዘይክቕበል እየ ኢሉ ብምርጫ ኣብ እንተተመፂኡ ኣነ ክግዛኣሉ እየ ኢለ እኮ ዓንተቦ እውን ሓቢረ ነይረ። ካብዚ ዓቢ እንታይ ኣሎ? ካብዚ ዓቢ እንታይ ማይ ኢና ክንከደሉ? ኦኬ፣ ያ ቁሩብ እቲ ቴሌፎን ሓደ ሓደ ግዜ ፅቡቅ መፅእ፣ ሓደ ሓደ ግዜ ከም ገለ እዩ። ብሓፈሻ ግን ውቅያኖስ ኣረጋጊፅልካ ዘሎ እንታይ እዩ? እንድሕር ኢሳያስ ብሕጊ መፂኡ ሲ ኣነ እውን ክግዛኣሉ እየ፣ ኣብ ትሕቲኡ ኮይነ ክግዛእ እየ፣ ነቲ ናቱ ምሕደራ ተቀቢለ ክግዛእ እየ። ኢሳያስ ጥራይ ኣብ ሕጊ ይምፃእ እምበር ቂምን ቅርሕንትን የለን። ሕጂ ጀብሃን ናይ ሻዕብያን መድረክ ኣይኮነን። ሕጂ ዘሎ መድረክ ኤርትራ ትሃሉ ዶ ኣይትሃሉ ዝብል መድረክ እዩ። እዚ ከዓ ኩሉ ኤርትራዊ ብጀብሃ ይምፃእ ብሻዕብያ ይምፃእ ዋላ ኣብኡ ኣይንበር ብሓደ ክሰርሓሉ ዘለዎ መድረክ እዩ። ኣብ ቂምን ቅርሕንትን የለናን ኢልካ ኣሎ። ሶ ኣይ ቲንክ እኽልቲ መልሲ እያ መስለኒ። ተመሊሳ ከዓ ፀኒሓ ዳርጋ ንክብረትካ እምበር ክምልሶ ውዒሉ ክንሰምዖ ውዒልና ኢና። ኦኬ፣ ሓይሊ መንእሰይ ናባኻ። ታንክ ዩ ጎተና። ኦኬ፣ ከምዚ ትሪእዎ ዘለኹም ክቡራት ተኸታተልቲ ቴሌፎን ክስታይ ቁሩብ ትገብር ስለ ዘላ ሕቶና ፅሙቕ ኣቢልና ሓተቲ ከማን ኣይ ቲንክ ወዲ ህዝቢ ኣለኻ ላስት ዝርእየካ ዘለኹ በጋይት ኣለኹ ዶ? በጋይት ኣዴና በጋይት። ኣይ ቲንክ በጋይት የላ እንድያ ኣይመፅእን ኣሎ እቲ ድምፂ። ሓሸሽ ይብል ኣሎ ብጣዕሚ። ደሓን ንፅበያ ኢና ዘለና ከም ገለ እዩ። ከም ብሓድሽ ዶ ክድውለልካ? ኣብያ ኣላ ማለት እዩ። ክድውለልካ ከም ብሓድሽ? ከም ብሓድሽ ክድውለሉ ፅንሑ ንሓንሳእ። WhatsApp, 3 Saturday. Allow this device to access photo. This device will allow, but don't allow button. Dock, mail, 900 phone, double tap to open. Recents, head, select missed, edit, but, +161, +1 alert, iPhone, button. ሄሎ። ሄሎ፣ ያ ተስፋይ፣ እስከ ሕጂ ሓሸት ምናልባት። እወ። ኦኬ፣ ሕራይ፣ ቀጽል በል። ኦኬ፣ ኣዴና በጋይት እሞ ኣለኽን ዶ? ኣዴና በጋይት፣ ሰምዓና ተለኽን? ኣዴና በጋይት፣ ንዓይ ሰምዑን ኣለኹም ዶ? ሰምዑና ኣለኹም ንዓይ ንጎተና፣ ንጋሻና፣ ምልክት ኣቡና። ኣዴና በጋይት ኣብያተና ኣላ ማለት እዩ። ወይ ንበይነን ክዛረባ ከይህልዋ። ሬድ ላይን ኣለኻ ዶ? ሬድ ላይን፣ ሬድ ላይን፣ ሬድ ላይን። ኦኬ፣ ሬድ ላይን እውን የለን። ወዲ ህዝቢ ኣለኻ ዶ? ወዲ ህዝቢ። በቃ በል፣ ናይ መጨረሻ ሕቶ። ኦኬ፣ ወዲ ህዝቢ። ኣለኹ እኮ ኣነ። ከመይ ጌርኩም ዘይትሰምዑኒ ዘለኹም? ኣይሰማዕናክን ማማ። ሄሎ። በጋይት፣ ኣይሰማዕናክን። ሕጂ ንሰምዓክ ኣለና። ሕጂ ንሰምዓክ ኣለና። ሕራይ፣ ሕራይ፣ ታንክ ዩ። እሞ እቲ ኩሉ ዝበልክዎ ኣይተሰማዕኩን ማለት እዩ። ኣነ ጋሻ ኣኽብሮት መልእኽቲ ክህቦ ጸኒሐ፣ ተጋዳላይ ተስፋይ። ብሓቂ እቲ ሂብካና ዘለኻ ኣስተምህሮ ሕጂ እውን ወዲቕክ ኣለኺ፣ ከም ብሓድሽ ምጺ ማማ በጋይት። ወዲቓትክ ኣላ። ኣይንሰምዓክን ኣለና ሕጂ እውን። ገለ ሬድ ሃብዋ ኣሕዋት ምእንቲ ክትፈለም ከም ዘይትስማዕ ዘላ። ኣብያተን ኣላ መስለኒ፣ ማይክ ኣብያተን ኣላ ነዴና በጋይት። ሕጂ ከማን ንበይነን ዛረባ ከይህልዋ፣ ቀይሕ ሂብና ኣልዒልናለን፣ ግን ኣብያተን ኣላ። እስኪ ኣብ ሪጋ ዘለኹም ከ ምልክት ክትቡና ዶ ትኽእሉ? ሬድ ላይን ኣለኻ፣ ወዲ ህዝቢ ኣለኻ፣ ኣቤል ዲኻ ተመሊስካ ዘለኻ? ኣቤል ከኣ መጺኻ ኣለኻ። ኣብ ሪጋ ዘለኹም ፕሊዝ። ኦኬ። ቴሌፎን፣ ኦኬ፣ ወዲ ህዝቢ ጎ። ኦኬ፣ ኣነ ኣለኹ፣ ሃይሉ መንእሰይ። ሰላም፣ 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 ሰላም ኩልኹም፣ ኣብ ከባቢየይ ዘለኹም፣ ኣብ ርሑቕ ዘለኹም ደቂ ሃገር። እስከ በሉ፣ ሶሪ፣ ኣነ እቲያ ሕቶይ ሕጽር ዝበለት እያ፣ ግን ቁሩብ መእተዊት ንእሽቶ ናይ ኣያና ዓቢ ሓውና ተኽለ፣ ሶሪ፣ ተስፋይ ተኽለዝጊ፣ ካብ ነዊሕ ስለ ዝፈልጦ ቁሩብ ንመዘከርታ ክህቦ እየ እሞኒ፣ ካብኣ ኣብቲ ሕቶይ ክምለስ እየ። ሰምዓኒ እንድሕር ዳሊኻ ክቡር ተስፋይ ተኽለዝጊ፣ ኣነ ኣብ ሕረት ዑና እየ ዝፈልጠካ። ብ1975፣ ይስማዕ ዶ ኣለኹ? ተጋግዩ ኣሎ። ትሰምዖ ኣለኻ? ተስፋይ፣ ተስፋይ? እወ፣ ተጋግዩ ኣሎ። ተስፋይ ተኽለ ተኽለዝጊ ኣይኮነን። ተኽላይ ተስፈዝጊ። ኖ፣ ተስፋይ ተኽለዝጊ፣ ተስፋይ ተኽለዝጊ። ሶሪ፣ ተስፋይ ተኽለዝጊ ዝብል ጽቡቅ ገይረ ፈልጠካ እየ። ሓዉ ብርሃም እንዲኻ፣ ብርሃም ፖሊስ። ዝኾነ ኮይኑ፣ ኣይኮነን፣ ኣይኮነን እብለካ ኣሎ። ደሓን ናብ ሕቶኻ ሕለፍ። ኣይኮነን። ተስፋይ ተኽለ፣ ተስፋይ ተኽለ። ኦ፣ ሶሪ፣ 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 ተጋግየ ኣለኹ እምበር። ተስፋይ ተኽለዝጊ ኣብ ፍራንስ ዘሎ መሲልኒ። እሞ ዝኾነ ኮይኑ፣ ንተስፋይ ሕቶ ሓሲበ ተረዲኤ ነረ። ዘኽብር ዘሎ ጋሻና ግን ሓቂ ዘረባ፣ ጥራሕ ኣብኡ ከለኹ ሓንቲ ሕቶ ዝሓታሲ፣ ልክዕ እዩ፣ እዚ ኩሉ ረኺብናዮ ዘለና፣ እዚ ኩሉ ሓሳረ መከራ፣ ብሰንኪ ፖለቲሻን፣ ብሰንኪ ውድባትና እዩ። ሰኣን ስምምዕ፣ ሰኣን ሓድነት ኣብዚ ኩሉ ደረጃ ኣብ ሃገር ተሃሉ ዶ ኣይተሃሉ በጺሓ ኣላ። እሞ ሕጂ ኸ ብሓቂ ሰጊሮም ድዮም እዚኦም ፖለቲሻን ሰጊሮሞ ድዮም? እቶም ውድባት ሰጊሮሞ ድዮም? ካብ ምሕዝነት ኣትሒዝካ ከም ምጥላማት ነይሩ። ሕጂ ኸ ሓቂ ድዩ? ሰሚሮም ድዮም? እተን ውድባት ሰሚረን ድየን ነዚ ነገር እዚ ሕጂ ክዕውትኦ ዝሓስባ ዘለዋ? ኣነ ናይ ብሓቂ ካብ ሕሉፍ ብዙሕ ስክፍታ እዩ ዘለኒ እሞ ሕጂ እንታይ ትበኒ ኣብዚ በቲ ናይ ሕሉፍ ተማሂረን ኣብ ልበን ተመሊሾም ኩሎም ፖለቲሻን ድዮም ውድባት ድዮም ነዚ ሕጂ ዘሎ ዝግበር ዘሎ ናይ ጉባኤ ዲስ ናይ ገለ ከመይ የካይድዎ ኣለዉ? እዚኣ ሕቶይ እሞ ምናልባሽ ንተስፋይ ተኽለዝየ ተቐሪበ ነረ ግን ሶሪ። ኦኬ፣ ሰሚዕካ ኣለኻ ተስፋይ? እወ፣ ምልሳ ዶ? እወ፣ እወ፣ ምልሳ። ክቡር ሓወይ ሓታታይ፣ ዝበልካዮ ኣብ ቦትኡ እዩ፣ ክሕተት ዘለዎ እዩ። ኣይስማዕን ኣሎ፣ ሶሪ፣ ኣይስማዕን ኣሎ። ኣን ዘሎ እቲ ሕቶ ክስታይ እቲ ኔትወርክ ብጣዕሚ ፅቡቅ የለን ኣሕዋት። ኣብቲ ኔትወርክ እዩ ፀገም። እስከ ፈትናያ ተስፋይ። ወይ በቲ ፓልቶክ ከዓ እስከ ፈትኖ፣ ምናልባት ብኡ ከዓ ስታይ ተኾነ ሕጂ ዋላ ምሳይ ከለኻ። ያ በሉ፣ ምናልባት ብፓልቶክ ክፍትን እዩ፣ ክመፀና ፍትን እዩ። እስከ ብኡ ረኣይዎ። ኦኬ፣ ኣለኹ እንተኮይነ ኣነ ኣሕዋት፣ እስከ ኣሕዋት፣ ክሓልፍ እዩ ብኮምፒውተር ክፍትና እዩ ክቡር ጋሻና። ከምዛ ንሪኣ ዘለና ግን ፀገም ናይ ኮምፒውተር ኣጋጢማቶ ስለ ዘላ፣ እቲ ግዜ እውን ንነብሱ ኢሉ መፂኡ ኣሎ። ኣይ ሆፕ ክልተ ሕቶ ተቐቢልና ጋሻና ክስታይ ክንገብሮ ክነፋንዎ፣ ክትርድኡና ተስፋ ገብር። ኮምፒውተር እንተሓጊዛትና፣ መፂኡ ስለ ዘሎ ንዑ ዕድል ክህቦ እየ። ኦኬ፣ ክቡር ጋሻና፣ ትሰምዓኒ እንተለኻ ኣቲኻ ስለ ዘለኻ ማይክ። ከመይ ይስማዕ ኣለኹ ሕጂ? ይስማዕ ኣለኻ ሕጂ? ፅቡቕ ኣለኹም ክቡር ጋሻና ኣለኹም። ኦኬ። እምበኣር ሒዘ ክስታይ ክገብራ እየ፣ ነታ ማይክሮፎን ብኢደ ሒዘ ንመልእኽተይ መልሲ ክቕፅል እየ። ፅቡቕ ስማዕ ኣለኹ ምሽ? እወ፣ ፅቡቕ ስማዕ ኣለኻ። ኦኬ። ሓታታይ ኣብ መጨረሻ ዝበልካዮ ብሰንኪ ናይ ውድባትናን ሓድነትን ስምዕን ዘይምህላው እቲ ካልእ ተወሳኺ ኣደራዕ ዝኾነና እዩ ዝበልካዮ ኣብ ቦትኡ እዩ። ማንም ከዓ ሓበል ዝበሎ ዝመልሲ እዚ የልቦን። ግን እቲ ደጊምካ ዝሓትካዮ ሕጂ ኸተን ውድባትሲ ናበይ ገፀን እየን? ብሓቂ ዶ ዕርቂ ገይረን እየን? እንታይ ኢና ንፅበ ዝብል እቲ ፀገም ንዓይ ኣብዚ ኮይኑ ይስምዓን ዘሎ። ዓንተቦ ኣብሪሄ እተን ውድባት እተን ውድባት፣ እወ፣ ኣብታ እተን ውድባት ንና በፂሕና እታ ኮምፒውተር ነተን ውድባት ኣይፈተወተንን እያ ኮይና ወይ ኣኼባ ኢላ ፀዊዓተን ኣይኮኑ። ጋሻና እታ ኮምፒውተር ወሲዳቶ ኣላ። እተን ውድባት ኣብኣ ጠጠው ኢልና ኣለና። እስከ ተፀመሙና ደሓን ቁሩብ ገለ ክልተ ሕቶ እየን ተሪፈናና ዘለዋ ኣብ ሪጋ። ጋሻና ኣውፂኣቶ ኣላ፣ ኮምፒውተር ኣውፂኣቶ ኣላ። እዚኣ ወዲ ገራሕቱ ቫይሩስ እያ ትበሃል። እዚኣ ኣብ ናይ ኤርትራውያን ፓልቶክ ቫይሩስ ዘላ ወዲ ገራሕቱ እያ ሽማ። ወዲ ገራሕቱ ዘይምኖ፣ ሓላው ፓልቶክ እዩ ኮይኑ ዘሎ ወዲ ገራሕቱ። ዘይሕለሎ ቫይሩስ ናይ ፓልቶክ ኮይኑ። ብኣዩ ሽመት ተዋሂቡ። ኣብዚኣ ናይ ጀኔቫ ወኪል ገይርዎ ገለ። ቫይሩስ ናይ ፓልቶክ ምዃኑ ምስ ኣረጋገጸሉ። እስከ ሓንሳእ ተጸመሙና እሞ፣ ኣንታ ወዲ ገራሕቱ ደይትድቅስ ኢኻ፣ በጃኻ ኺድ እስከ ደቅስ፣ ግደፋ እታ ኮምፒውተር። ዋይ፣ ድቃስ እኮ ከሊና እያ። ኣንታ ወዲ ገራሕቱ ደቅስ በጃኻ። ኣንቲ ወዲ ገራሕቱ ቫይሩስ ዳውንሎድ ክንገብረላ ኢና እዛ ሩም ናትና። እዛ ሩም ናትና ኣንቲ ወዲ ገራዓቱ ቫይሩስ ዳውንሎድ ክንገብረላ። ሓይሊ መንእሰይ ንእሽቶ ናይ ወዲ ገራህቱ ክመካ? ናይ ወዲ ገራህቱ። እወ። እዚ ሙሽሙሽ ተረዲእኳ፣ ሳላ በዓል ድሩዕ እዩ ኣብዚ ደረጃ ዝበፅሒ ዘሎ። ኩናት ዝበሃል ድምፂ ኩናት ክሰምዕ ከሎ ኣብ ጉድጓድ መፍለሲ ዝሕባእ ነይሩ። ሕጂ ንሄርካ ክላስ ባክ ኣንበሳ ናይ ፓልቶክ ኮይኑ እዚ ሙሽሙሽ። ኦኬ፣ እወ፣ ከምኡ እዩ ዝበሃል ኣብ ውግእ። ድሓር ቤት ምሶራ ሰደሞ። ጋሻና ተመሊሱ ኣሎ መስለኒ። ጋሻና ይፍትን ኣለኹ። ይስማዕ ኣለኹ ዋላ ኣይስማዕን? እወ፣ ትስምዑ ኣለኹም። ጽቡቕ። ይስማዕ ኣለኹ። እወ፣ ሕጂ እንታይ እየ ክብሎ ዝደሊ፣ እተን ውድባት ንሕደገን፣ ንሰን ብዝመሰለን ይስርሓ። ንሕና ኸ ከም ህዝቢ ተራና እንታይ ይኹን? ንሱ ስለ ዝኾነ ኸዓ ነፍሲ ወከፍ ኤርትራዊ ወድና ጓልና ኣብ ዘዘለናዮ ከተማና ተጠርኒፍናን ተወዲብናን ነተን ከባቢና ዘለዋ ከተማታት እናጸለና ሓደ ሓያል ዝኾነ ህዝባዊ ማዕበል ወይ ከዓ ህዝባዊ ፕሬሸር ዝፈጥር ሓይሊ ንፍጠር ንብል ዘለና። ካብ ውድባት ጥራሕ ንጽበ እንተ ደኣ ኮይንና፣ ነቲ ሰራሕ ታሪኽ ዝኾነ ህዝቢ ኣብ ውሽጡ ዘሎ ዓቕምታቱን ጎሲና ንሓልፎ ኣለና። ብውድባት ጥራሕ እንተዝኾነልና፣ ንሰን ተጠርኒፈን ንህዝበን እንተጥርንፋ ጽቡቕ ነይሩ። ግን ብቕዓት ከም ተመክሮ ማለት ክንናእሰን ስለ ዝደለና ዘይኮነሲ፣ እቲ ብቕዓት ከመዝግብኦ ኣይከኣላን። ኣነ እውን እንተኾነ ኣካል ናታተን እየ። ኢደይ ናብኣታተን ጥራሕ ኣይኮንኩን ዝቕስር ዘለኹ፣ ኣካል ናይቲ ተኸሳስን ተጠያቕን ነፍሰይ ኣውፂአ ኮንኩን ዝዛረብ ዘለኹ። ስለዚ ክቡር ሓወይ፣ ካብ ናብ ውድባት ጥራሕ ምጽጋዕ፣ ንሕና ከም ህዝቢ፣ ኣነ ከም ህዝቢ ምስ ከባቢየይ ዘለዉ ኤርትራውያን እንታይ ይገብር ኣለኹ፣ እንታይ ክግበር ይከኣል፣ ከመይ ጌርና ኸ ሓያል ሓርሞሸሻዊ ዝኾነ ህዝባዊ ተጽዕኖ ዝፈጥር ሓይሊ ንፈጥር። እዚ እንተ ደኣ ፈጢርና፣ ኣደነቕትን ኣገረምቲ ዝኾኑ ምስናይ ኣፍልጦም ብዙሓት መራሕቲ ክኾኑ ኤርትራውያን ካብ ውሽጥና ክመጹን ክህነጹን እዮም። ንተራ ናይ ውድባትና ብኽብሪ ኣቐሚጥና መተካእታ ዝኸውን ካልእ ምርጫታት ኦፕሽንስ ክንፈጥር ንኽእል ኢና። እዚ እውን ክድህሰስ ዘለዎ እዩ። ከም ክቡር ሓወይ እውን ነዚ እውን እንተረኣኻዮ ኣገዳሲ እዩ ዝብል እምነት ዘለኒ። ከም ክቡር ሓወይ ነዚ እንተረኣኻዮ ማለት ነቲ ህዝባዊ ውደባን በብዘለኻ ተጠርኒፍካ ከም ህዝቢ ሓያል ሓርሞሻዊ ሓይሊ ከመይ ጌርካ ትፈጥር፣ ነዚ እውን እንተዳህሰስናዮ ኣገዳሲ ኮይኑ ይስምዓኒ። ኣብ ውድባት ጥራሕ ኮይኑ ተስፋና እንተበገሳና ክንብገስ፣ ጠጠው እንተበላ ጠጠው ክንብል፣ እንተተበገሳኻ ክንብገስ እንተ ደኣ ኮይኑ፣ ኣሕዋተይ፣ let's change the road, let's change the course። ክንቅይር ኣለና፣ ክንቅይር ኣለና። ስለዚ ሓያል ዝኾነ ህዝባዊ ሓይሊ ምሳና ኣሎ። እተን ውድባትን ነዚ ምሳና ዘሎ ማለት ውድብን ዘይውድብን ሓይሊ ንምሓዝ እየን ዝቃለሳ ዘለዋ። ግን እቲ ህዝቢ ነፍሱ ይጥርንፍ። ህዝባዊ ማዕበል ካብ ህዝቢ ናብ ህዝቢ ዝብል ሰረቱ ኣብ ህዝቢ ዝተመርኮሰ ውደባ የካይድ። ሽዑ እቲ ተስፋ ክመጽእ እዩ። ምሁራት ክመጹ እዮም። ካልእ መገድታት ንክንፈጥር ከኣ ብልሃት ክፍጠረልና እዩ። ብኸምዚ እየ ኣነ እቲ ዝሪኦ። ኣይ ሆፕ ቴክኖሎጂ ብጣዕሚ ይዋጋኣና እዩ እቲ ዘሎ። ሰሚዕኩምኒ ክትኮኑ ተስፋ ይገብር። ኣይ ሆፕ ሰሚዕኩምኒ ክትኮኑ። ጽቡቕ ተሰሚዑ ክቡር ጋሻና። ክልተ ሕቶ ኣለዋና፣ ደሓር ርስታ ክንገብር ኢና። ኣቤል ኣለኻ ዶ? ኣቤል ኣለኻ ተኾንካ፣ ኣቤል ተዘየለኻ፣ ነዴና በጋይት ከነሕልፈን። ኣዴና በጋይት ፈትና እስከ፣ ፈትና እታ ማይክ። ኣለኹ፣ ኣለኹ፣ ኣለኹ። ስማዕቲ ላዕሊ መሰ ባያቱ ተመሊስካ፣ ንዓቱ ተመሊስካ። መምህር፣ ኣነ እንታይ መሲልካ፣ እቲ ንኩላትና ዘድሊ ሕቶ ኢና ንሓዝ ዘለና፣ ግን ሓንቲ እስከ ካብቲ ቀንዲ መበገሲ ናይዛ ኣርእስቲ መምፅኢኻ ናብዛ ገዛ ማለት እዩ፣ ካብቲ ናይ ተጎርባ እንድዩ። ምሳ ሰብ ኣቢለ ክሓተካ ደልየ ዘለኹስ፣ ሓንቲ ክትርዳእኒ ደልየ ዘለኹ ማለት፣ ሰውራ ናይ ኤርትራ መን ጀሚርዎ፣ ብኸመይ ጀሚርዎ፣ ንዓኻ ሕቶ ዘድልየካ ኣይኮነን። እድሪስ ሓው ክበሃል ማለት እዩ። ቅድሚኡ ግን ናይ ምንቅስቃሳት ነይሮም፣ ሓራካ ናይ ካልእ ካልእ ዝበሃሉ ከም በዓል ወልደኣብ ወልደማርያም ኣብ ግብፂ ኮይኖም ጀሚሮሞ በሃል እቲ ቃልሲ። ሕጂ ሓደ ክርስትያናይ ሓደ እስላማይ ጀመሮ ምስ ተባሃሉ እስከ ክሕግዘካ ኣቤል፣ ክሕግዘካ ኖ፣ ድሕር ኢልኩም ናብ ክላስ እንተኣቲኹም እቲ ናይ መጀመርታ ዝነበረ ሳብጀክት ስለ ዝሓልፈኩም ፀገም ክመፅእ እዩ። ተናኺፍዎ ኣነ ካብ መጀመርታ ነይረ። ገሊፅዎ እዩ። ብመሰረቱ ግን እቲ ኣርእስቲ ናይ ሎሚ ዕዱምና ኣብቲ ናይ ተጎርባ ፍፃመ ስለ ዝነበረ፣ ቅድሚ ተጎርባ ብመሰረቱ ሰውራ ከመይ ኢሉ ካበይ ናበይ ሓቢርና እዩ እኽል ብዝብል ብሕልፍፍ ዝበለ ስእሊ። ኣይ ቲንክ እዛ ሕቶኻ ካልእ ግዜ በቲ ብመሰረቱ ምጅማር ሰውራ ዝምልከት ኣርእስቲ ሒዝና እንድሕር ፀዊዕናዮ ኣብኡ ክስታ ክንገብር ኣይተሓዘለይ። ኦኬ፣ በቃ ደሓን። ኣብቲ ርእስቲ ኦኬ፣ ደሓን ሳብ ገድፋ እሞ። ኦኬ፣ ግን ካብተን ተዛረበኝ ክሓቲ ሕራይ ንኣብነት፣ ንሕና ሕማም ናይ ኤርትራ እንድሕር ኮይኑ ተረዲእካ፣ ኣነ ንደጋፋይ ንተቃዋማይ ናይ ኩላትና ሕማም ሓንቲ እያ። ንስኻ ብዛዕባ ሓንቲ ኤርትራስ ከመይ ገይሩ ርእይዋ ወይ ከዓ ከመይ ጌርና ተሳዕሚና ወይ ከዓ ንኩላትና ሓንቲ ኮምፎርታብል ዝኾነ ኤርትራ ንምፍጣር ስለዝኾነ፣ ኣነ በቲ ምምፃእ፣ በቲ ውድብ ምምፃእ፣ ገለ ምምፃእ፣ ኣነ ከም ኣካል መጠን ኣብቲ ኤርትራዊ ተወፂዑ ክበሃል ከሎ፣ ኣነ ናይ ኣካል ተሳታፊ እየ፣ ናይ ሓንጎል ወይ ከዓ ናይ ፍልጠት፣ ናይ ምሁራት ተሳታፊ ኣይኮንኩን። ግን ክሳተፍ ከለኹ ግን ናተይ ንሕብረተሰበይን ሓደ ብርድኢት ሒዘ ዝኸይድ እሞ፣ ንኣብነት ካብዚ ሕጂ ክብለ ዝፀንሐሲ፣ ምስ ወያነ ምትሕግጋዝሲ እቲ ዝሓሸ ኣማራፅና እዩ ክብል ፀኒሐ ማለት እዩ። ኣነ ሕጂ ዘለኒ ርድኢት፣ እቲ ናይ ሰላም ናይ ኤርትራ ሓኒቓ ሒዛት ዘላ ወያነ እያ። ኩሎም ኢትዮጵያውያን ኣምሓሩ በሎም ዋላ ካልእ በሎም እቲ ናይ ባሕሪ ሕልሚ እኳ ከም ዘለዎ እንተሃለወ ግን ኣብታ ናይ ዶብ ግን ኩሎም ወያነ ጥራይ ህዝቢ ምስ ህዝቢ ገለ ዝበሃል ቋንቋ ጠጠው ኣቢላ ተዘላ እሞ ሕጂ ነዚ ነገር እዚ ከም ዘለዎ ንሱስ ከመይ ኣነ ክሰርሕ ኢልካ ምሕሳብ ከም ፖለቲካዊ ረብሓ እንተ ዘርብሓካ ተኮይኑ ብካልእ ዓይነት ሰልፊ ረኣዮ። ግን ንዓና ንኩላትና ህዝቢ ኤርትራስ ኣብ ሓንቲ ነገር እዚኣ ኣብ ሓንቲ ርድኢት ከተብፅሓና ትኽእል ድያ? ወይ ከዓ ንኩላትናስ በዛ ዕላማ እዚኣ ክንቃለስ ንኽእል ዲና? ንሕና ከም ኤርትራውያን ቀዳማይ ዶብያ፣ ድሕሪ ዶብና ግን ኩሉ ውሽጣዊ ዕዮናት ከመይ ጌርና ክንሰርሕ ንኽእል? ኦኬ፣ ታንክ ዩ። ጋሻና ሰሚዕካያ ተለኻ እታ ሕቶ? ገሊኡ ሕቶካ ኣብቲ ኣስተምህሮኻ ዝሃብካዮ ስለ ዝኾነ ክሕለፍ ይከኣል እዩ ትብሎ ሕቶ ተሎ ትሓልፎ ትኽእል ኢኻ። ማይክ ንዓኻ ክቡር ሓው። ኦኬ፣ ይስማዕ እንተ ደኣ ሃልየ እስኪ ሓደ ሓደ ሃቡኒ። ኦኬ፣ ይስማዕ ኣለኹ ማለት እዩ። ኣቤል ሓወይ ወይ ከዓ ወደይ፣ እቲ ዝበልካዮ ሕቶ ኣገዳሲ እዩ። ንሕና ከም ኤርትራውያን፣ ማለት ናይ ሰውራ ኤርትራ ኣጀማምራ ከምቲ ዝበሎ፣ ዓንተቦ ስለ ዝጠቐስናያ ምናልባት ናብኡ ካልእ ግዜ እንተገበርናዮ ፅቡቕ። ኣብዚ እዋን ዘሎ ግን ኩልና ደቂ ኤርትራ ተቃዋማይ ዶ ደጋፊ ዶ ዝብል ናይ ፀላኢ ሓፁራት ስለ ዝኾነ መጀመርያ ነዚ ሓፁራት እዚ ክነልግስ ኣለና ኢልና ኢና ዓንተቦ። ታሪክ ተጋድሎ ሓርነት ኤርትራ ይኹን ታሪክ ህዝባዊ ግንባር ናትና ገንዘብና ዋንኡ ከዓ መላእ ህዝቢ ኤርትራ ኢልና ኣቐሚጥና ኢና። ኣርባዕተ ነጥቢ። ኣብኡ ዘዛርብ ክስታይ የብልናን። ካልኣይ ንእግረ መንገደይ ክወቕዓ ዝደሊ እንታይ እያ? ኣብዚ ሕጂ እዋን በዚ ዝኸይድ ዘሎ ምዕባሌታት፣ ኢሳያስ ዘዊርዎ ዝኸይድ ዘሎ ምዕባሌታት፣ ኩሉ ወዲ ኤርትራ ኣብ ተጠንቀቕ ኣለርት ኮይኑ ኣሎ። ዋላ ምስኡ ቀንዲ ደጋፊ ዝነበረ፣ እቲ ዝቃወም እኳ ክቃወም ጸኒሑ እዩ። መንእሰያት ደቅና ዋ ንሃገርና ንልኡላውነትና ኣብ ዋጋ ዕዳጋ ኣይነእቱን ዝብል ድምፅታት ነቲ ፍሕሶ ናይ ኢሳያስ በታቲኹ ይመጽእ ኣሎ። ሓደራኹም ነዞም ከምዚ ዝኣመሰሉ መንእሰያት ደቅና ኣጆኹም፣ እንቋዕ ደሓን መጻኹም ኢልና ክንሕብሕቦም ደኣ ይግብኣና እምበር፣ ኣበይ ነርካ? ትማሊ እዚ ኩሉ ክንገብር ከለና ከመይ ነርካ? ሕጂ ደኣ ኣበይ ነርካ? ሓደራኹም ነዚ ቋንቋ እዚ ከይነውፅኦ ሓደራ ይብል። እቲ ቃልሲ እውን ብመሰረቱ እንተኾነ ውሑዳት ተቃወምቲ ነይርዎም። ናይቶም ውሑዳት ተቃወምቲ ባዕሎም ንበይኖም ክዕወቱ ዘይኮነስ እቲ ዝበዝሐ ኦን ዘይተረድኦን ኣብ ጎኖም ንክገብሩ ካብ ኢድ እቲ መላኺ ስልጣን ተቆፃፂሩ ዘሎ መላኺ ስርዓት ክምንዝዑ እሞ ንኩሉን ብኩሉን ትብል ኤርትራ ክውንቲ ንምግባር እዩ። ስለዚ እቲ ዝቐደመ ነቲ ዝደሓረ ክሕውስ ተሓዋዊሱ ተፀናቢዕወት ኢሉ ቃልሲ እውን ከምኡ እዩ እናበለ እዩ ክመፅእ ፀኒሑ። እቲ መስርሕ ከይጓናደብ ሓደራኹም ብውልቀ ድዩ ብገለታት ምትብባዕ ክወሃቦም ይግባእ ዝብል እምነት እዩ ዘለኒ። ካልኣይ ኣብታ ናይ ወያነ ብጣዕሚ ኮንሰርን ኮንካ ኣነ ኢለ ወያነ እዝን ኩሉ ባዕለይ ተንቲነዮ። ኣብ ውግእ ሕድ ኣብ ጎኒ ህዝባዊ ግንባር ተሰሊፉ መሻርክቲ ኮይኑ ንሓደ ሃገራዊ ሓይሊ ወቂዑ። ትማሊ ክልቲኦም ሸነኻት ናይ ዶብ ኣይኮነን ኢሎም እኳ ተኣሚኖምልና ኣለዉ። ንህዝቢ ኤርትራ ግን እኳ ተወሪሩ ሓድነትካ እዞም ቀናኣት እዞም ሓሳራት ኢሎም ካብ ፃት ናብ ፃት ከፊቱ ን20 ዓመት መንእሰይ ደቁ ንኾን ዘብለየ ኩናታት ተሳዊሩ። ናይዚ ተሓታቲ እቲ ብኤርትራ ዘሎ ኢሳያስ ኣፈወርቂ እዩ። እዚ ክብል ከለኹ ግን መራሕቲ ህዝባዊ ወያነ መላእኽቲ እዮም ኣይኮንኩን ዝብል ዘለኹ። ሕጂ ግን እብል ኣላ ኩሉ ስኮነ እንታይ ይገበር? ኣብ ዞባና ዘሎ ኣሰላልፋ ሓይልታት ንሪኦ ኣለና። ሃገራት ዓረብ ምስ ምዕራባዊ ዓለም ከምኡውን ኣሜሪካ ብሓደ ሸነኽ ንኣብይ ንኢሳያስ ከም ቀንዲ መሳርሒኦም ገይሮም ንዞና ቀይሕ ባሕሪ ንመሰል ህዝቢ ኤርትራ ብዘየገድስ ስራሕ እቲ ስትራቴጂካዊ ዝኾነ ዕላማታቶም ይተርጎም እምበር ኣብ ጉዕዞ ኣለዉ። ነዚ ከመይ ጌርና ንዓግቶ? ኣብ ታርጌት ኣትዮም ዘለዉ መን እዮም? ኣብዚ ሕጂ እዋን ፈቲኹም ፀሪኹም ደቂ ኤርትራ ኣብ ታርጌት ኣትዩ ዘሎ ክልተ ህዝቢ እዩ። ሓደ ህዝቢ ኤርትራ እዩ። እቲ ልኡላውነት ዘለዎ ህዝቢ ኤርትራ እዚ እዩ። እቲ ኩናት ከዓ ካብ ውሽጡ ኢሳያስ ዝመርሖ ካብ ውሽጢ እዩ ዝብል። ካልኣይ ከዓ እቲ ካልኣይ ትርጉም ህዝቢ ትግራይ እዩ። ንህዝቢ ትግራይ ክተንበርክኾ ንመን ክተንበርክኽ ኣለኻ? ነቲ ፖለቲካዊ ሓይሉ ዝኾነ ሕጂ ዝመርሖ ዘሎ ህዝባዊ ወያነ ንዑ ክተተርጉም ክተንበርክኽ ኣለካ። ህዝቢ ትግራይ ኣብ ዘንበርካካሉ እዋን ሽዑ ኣብ ኤርትራ ከም ድላይካ ክትሕንጉስን ክትዘልልን ሙሉእ ዕድል ኣለካ። ምክንያቱ ኢሳያስ ኣብ ዝሓለፈ 20 ዓመት ኩሉ ዝተወልደ መንእሰይ ኤርትራ ብምድሪ በዳ ዝኸይድ፣ ብባሕሪ ዝኸይድ፣ ዓዳ ስደት ዝሰፍር፣ ዋላ እውን ነቶም ዝፈልጥዎ መሳርሕቱ ከይመሓረ ኩሉ በታቲንዎ እዩ። ኣብ ከምዚ ዝተፈታተነት ኤርትራ ኦኬ፣ ኮምፒውተር ኣውፅኣቶላ፣ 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 ኣውፅኣቶ፣ ኣውዲቓቶ ዘይኮነት ሓንሳእ ተፀሙና ኮምፒውተር። ሓንሳእ ተፀሙምና ያ ጀማዓ፣ ኮምፒውተር ስለ ኣብያቶ ዘላ፣ ጋሻና ፀገም ናይ ወዲ ገራሕቱ ሒዝዋ ኣሎ እታ ኮምፒውተር። ኣንቱም እዞም ምሁራት ናይ ኮምፒውተር ኤርትራውያን፣ እዛ ቫይሩስ ወዲ ገራሕቱ ትብል ቫይሩስ ከም ገለ ባ ኣንቲ ናይ ወዲ ገራሕቱ ገለ ስርሑ፣ ኣንቲ ናይ ወዲ ገራሕቱ ገለ ስርሑ በጃኹም። እዞም ስፔሻሊስት ናይ ሶፍትዌር። እስከ ጎተና ሓውና ክሳብ ምልክት ዝበና ሓንሳ ክንፅምም ክቡራት፣ ቴሌፎን ክረኽቦ ይፍትን ኣሎ። ሓንሳ ናይ ሎሚ ድሕርኩም ዝኣተኹም ብጣዕሚ ኣቀራርባ ከማን መሲጥኒ ናይ ብሓቂ ሎማዓንቲ እቲ ኣስተምህሮ። ገዲም ተጋዳላይ ተስፋይ ተኽለ ፅቡቅ ኣስተምህሮ። ኣጋጣሚ ናይ ኮምፒውተር ፀገም ቁሩብ ኣቶላ። ኣርእስትና ከማን ብሓፈሽኡ ነቲ ቅድሚ 55፣ 56 ዓመት ተዘይተጋግየ ብ64 ውግእ ናይ ተጎርባ ዝምልከት፣ ብመሰረቱ እንታይ እቲ ውግእ እንታይ ስምብራት ገዲፉ ኣብ ፀላእቲ፣ ነቲ ሰው ብዝብል ናይ ብሓቂ ልዕል ዝበለ እቲ ሰውራ ኤርትራ ብዝያዳ ኣብ ውሽጢ ህዝቢ ኤርትራ ተቐባልነት ረኺቡ ንጸላእቲ ከዓ ዘየንብርከኽ ቃልሲ ዘየንብርከኽ ሰውራ ከም ምዃኑ ዘረጋገጸሉ ዕለት ነይሩ። ዕለት 15 ወርሒ 3 1964 ማለት እዩ። መብዛሕትና ኣይተወለድናን ነርና። I think መብዛሕትና ኣይተወለድናን ነርና ነዚ ታሪክ ንሰምዕ ዘለና። ጋሻና ቁሩብ ክስታይ ገይራቶ ቴክኒክ። እወ ኣይተሓሰብናን ነርና ይንበል ምሽ ዶ? ኣይተሓሰብናን ነርና ከማን። ገሌና ኣይተሓሰብናን። ስድራና ተላልዮም ነይሮም ዶ ኾኑ? ገሌና ስድራና ከማን ኣይተላለዩን ነይሮም። ኦኬ፣ መፂእ ከለና ሓድነትና። ኣብ ዝሓለፈ 10 ዓመታት ብቐንጻሊ ተግባር ህዝባዊ ሓይልታት ሕነ እተሰውኡ ብጾትና ጀጋኑ ብሓባር ንፍደዮ ሎሚ እዩ እዋኑ። ኦኬ፣ ክንጻረፍ እንዲና ደልና መፂእ ኣሎ ጋሻና ሓይሊ መንእሰይ ድሓን ዓካ ክእል እዩ። ኣብኡ ከሎ ናይ መፋነዊ ግበረሉ ድሓን። እወ፣ ኣብ ምድርዓም እንዲ ክትኣቱ ዘኒኽቲ። ፈፂመ ኣለኹ። ኣብ ምድርዓም እንዲ ክትኣቱ ዘኒኽቲ። ጋሻና ሬድ ኦፍ እስከ ኣለዎ፣ ኣትዩ ኣሎ። ኦኬ፣ ጋሻና እስከ ፈትና ማይክ ኣውፅያትካ ፀኒሓ። ማይክ ንዓኻ ክብል ጋሻና። ኣለኹ ዶ ሕጂ? ብቴሌፎን እየ ኣለኹ። እወ፣ ኣለኻ ክቡር ጋሻ። ጎተና ኣብ መስመር ኣለኹ ዶ? እወ፣ ንሰምዓካ ኣለና፣ ክቡር ጋሻና፣ ንሰምዓካ ኣለና። ኦኬ፣ ዝስማዕ እንተ ደኣ ሃልየ ናብ መደምደምታ ዲና በፂሕና ዘለና? እወ፣ ክቡር ጋሻና፣ ናብ መደምደምታ ገጽና እንዲና ኣቲና። ሓንቲ ኣዴና በጋይት ነይራ። ኣዴና በጋይት ሕቶ ነይርክን ዶ? ንሪኣ ኣለና እዛ ኩነታት ከምታ ክትከይድ ንደልያ ኣይከደትን ኣላ ኮሚኒኬሽን። ጋሻና እውን ትጽግሞ ኣላ ቴሌፎን እያ ትደሎ። እስከ ኣዴና በጋይት ይሰምዓካ። ሓይሊ መንእሰይ ጥዕም እንተኾይኑ እስከ ዋላ ሕቶኽን መቕርባ ይሰምዓክን ስለ ዘሎ ንዓኣ ምስ መለሰ ከነፋንዎ ጋሻና። ኣበይ እሞ ኣሎ? ዘየለ ከመይ ገይሩ ክሰምዓኒ? ኣሎ፣ ኣለኹ፣ ይሰምዓኒ። ይሰማዕ ኣለኹ። ኣለኻ ዶ? ኣለኹ ሓፍተይ ማዕረይ፣ ኣለኹ። ሕራይ፣ ሕራይ፣ ክቡር ሓወይ፣ ብጣዕሚ ከመይ ዝኣመሰለ ትምህርቲ ኢኻ ተቕርበልና ውዒልካ፣ የመስግነካ ማለት። ሕጂ ክሕጹር እየ፣ ምናልባት እታ ቴሌፎን እውን ከይትኣብየካ። እቲ ኣቕሪብካዮ ዘለኻ ሰሚናር ሎም መዓልቲ ብጣዕሚ ኣተዓራቕን ጠርናፍን እዩ። እቲ ታሪኽ ታሪኽ እዩ። ታሪኽ ብዚ ኣነ ዝብሎ ታሪኽ ኣብ ቤተ መዘክር እዩ ዝቕመጥ። ናይ ህዝባዊ ግንባር፣ ናይ ተጋድሎ ሓርነት ታሪኽና ስለ ዝኾነ ኣብ ቤተ መዘክር ይቀመጥ። ሕጂ ዘለና ኩነታት፣ ሕጂ ዘድልየና ዘሎ ናይ ሓባር ቃልሲ እዩ። ውድብ፣ ሃይማኖት፣ ኣውራጃ ዘይፈሊ ብሓደ ክንጥርነፍ ከም ዘለና ደጋጊምካ እውን ጸዋዒት ክትህብ ኢልካ ኣለኻ። ሕጂ ሕጽር ብዝበለ እዚ ጥርናፈናን ቃን ኣብ ሰዓት እዚ ኣብ ምንታይ ደረጃ ከም ዘለና፣ ኣብ ምንታይ ደረጃ ኣለና? ምስቲ ሃገርና ዘጋጥሞ ዘሎ ምስኡ ንዕኡ ዝምክት ወይ ከዓ ንዕኡ ዘርብሕ ጥርናፈ ዶ ኣጥሪና ኣለና ኣብ ሰዓት እዚ? እዚኣ ክሓትት ደልየ። እንድሕር ዘይኮነ ከዓ ስለምንታይ? ሃገር እንዳጠፍአት፣ ህዝቢ እንዳጠፍአ ከሎ። እዚኣ ትሕቶ እሞ የቐንየለይ። ሕራይ እንተለኹ፣ ሓደ ሓደ ሃቡ። ሓደ ሓደ ሓደ። ኦኬ፣ ኣለኹ ማለት እዩ። ክብርቲ ተፈታዊት ሓፍተይ፣ እቲ ዝበልክዮ ሕቶ ኣብ ቦትኡ እዩ። ናይ ኩሉ ነፍሲ ወከፍ ወዲ ኤርትራ ከዓ ስኽፍታ እዩ። ከምቲ ዝበልክዮ ገበር ተጋድሎ ኤርትራ ይገበር እኩብ ድምር ናይ ኩሉ ፍጻሜ ስለ ዝኾነ ናትና እዩ። ዋንኡ ከዓ መላእ ህዝቢ ኤርትራ ኢልና ኣቐሚጥና ሓሊፍና ኣለና። እዚ ሕጂ ኸ እንታይ ይገበር ዝብል እዩ። ሕጂ ኤርትራ ኣብ ብጣዕሚ ኣብ ክሮስሮድ ይብሉ፣ ማለት ኣብ መስቀላዊ ይብሉ እዞም ዓዲ፣ ኣብ መስቀላዊ ኩነታት ኣላ። እነድሕና ከዓ ንሕና ደቃ ኢና። ልዕሊ ኩሉ ክንጥምቶ ዘለና ናህና ውልቃዊ ዝምባሌታት ውድባዊ ሰልፋዊ ዘይኮነት፣ እታ ኤርትራ እትበሃል ከም ሃገርና፣ ከም ናይ መጻኢ ወለዶታትና ከዓ መዕቆቢት ስፍራ፣ እቲ ቀዳማይ ነዛ ክትዕቆበልና እንደልያ ዘለና ሃገር ኣቕጣጫ ዘስሕታ ዘሎ ጸላኢ፣ ብፍላይ ብኢሳያስ ኣፈወርቂ ዝምራሕ ከዓ ከመይ ጌርና ንምክቶ ግንባር እዩ። ይሄ ከም ዝግበር፣ ከምቲ ህዝብና ዝሰም ኣብ ውድባት ማለት እዩ፣ ክሳብ ሕጂ እውን እንተኾነ ክንከይድ ኣይጸናሕናን። ኣብ ክንዲ እዚ እቲ ስእሊ፣ እዚ እቲ ጸላኢ፣ እዚ እቲ መሳርያ ኢልና ኣብ ክንዲ ነቐራርብ፣ ነፍሲ ወከፍ ሸነኽ ሓያል ኮይኑ ከመይ ከም ዝመጽእ፣ ኣብታ ላዕልኻ ከመይ ገይሩ ከም ዝስቀል ንዓይ እዚ እዩ እቲ ዝረኣየኒ። በዚ ገምጋም እዚ ክመጽእ እንተ ደኣ ኮይኑ፣ ብክንድዚ ዓመት ክውዳእ እዩ ዝብል ክስታይ እውን የለን። ብዝኾነ ግን ሕጂ እቲ ህዝቢ መንእሰይ ተላዒሉ ስለ ዘሎ፣ ነናቱ ናይ ገዛእ ርእሱ ውድባታት ተጠርኒፉ ኸ ኣንጻር እቲ መላኸ ክንለዓል ኣለና ዝብል ሓድሽ ሸውሃትን ተራእዩ ዘይፈልጥ ተላዒሉ ስለ ዘሎ፣ ምናልባት እዛ ሃገር እዚኣ ተስፋ ኣለዋ ዝብል እምነት ኣለኒ። እዚ ህዝቢ እዚ ተስፋ ኣለዎ ዝብል እምነት ኣለኒ። እቲ ዝነበረ ናይ ቀደም ውደባታት ዘይሰርሕ እንተ ደኣ ኮይኑ፣ እዚ መንእሰይ እዚ ክሰግሮ እዩ። ሕጂ እውን ክፍለጥ ዘሎ ንዓይ ንዝኸማይ ክሰግረና እዩ። ምኽንያቱ ኣብ ነፍሲ ወከፍ መድረኽ፣ ነፍሲ ወከፍ ወለዶ ናቱ ኣተሓሳስባን ናቱ ኣረዳድኣን ከረጋግጾ ዝደሊ ዕማማትን መደባትን እዩ ዝመጽእ። ክሳብ ሕጂ ዕድል ሂቡና እዩ። እንተኮይኑ ግን ምሁራቱ ድዩ፣ መንእሰያቱ ድዩ፣ ደቂ ኣንስትዮ ድዩ፣ ኩሉ በዚ ዝኸዶ ዘሎ ክድፋእ እዩ። ካልእ መልክዕ ክሕዝሲ ክድፋእ እዩ። እንታይ ማለት እቲ መልክዕ? ኖ፣ እዝን እዝን እንተዘይኮይኑ በዚ ዝነበረ ክንከይድ ኣይንኽእልን። ኣብዚ ደረጃ ክበጽሕ ይኽእል እዩ። ዝሰግረሉ ኩነታት ክፈጥር ይኽእል እዩ። ክሰግር ኣለካ ዝብል ከዓ መጸዋዕታ ይህቦ። መንእሰይ ክሰግር ኣለካ። ንታሪኽ ናይ ኣቦታትካን ናይ ኣዴታትካን ኣኽብሮ፣ ኣብ ቦትኡ እዩ። ንታሪኽ ሰውራኻ ብምሉእ ኣኽብሮ፣ ኣብ ቦትኡ እዩ። እንተኾነ ግን ኣመራርሓ እዚ ዝኸይድ ዘሎ ጉዕዞታት ንስኻ እትጭብጠሉ መንገዲ ተበግሶታት ወሲድካ ነዛ ሃገር እዚኣ ተድሕነሉ መገዲ ተጸባያይ ኣይትኹን፣ ነፍስኻ ሰርዕካ ክትከይድ ኣለካ ዝብል መጸዋዕታ እዩ ዝወኣና ንመንእሰይ ኤርትራ። መንእሰይ ኤርትራ ክብሎ ከሎ ከዓ ብዙሓት ምሁራትን ግደፍ ንኤርትራ ንቀርኒ ኣፍሪቃ ክመርሑ ዝኽእሉ ብዙሓት ብዙሓት ፕሮፌሽናልስ ኣለውና። ጠበቃታት ኣለውና፣ ሓኻይም ኣለውና፣ ናይ ቴክኖክራት ኣለውና። ኩሎም ተሓቢኦም እዮም ዘሎ። እዚኦም ኣብቲ ክውደብ ዝኽእል ህዝባዊ ሓይልታት ክዋስኡን ክሳተፉን እንተ ደኣ መጺኦም፣ እቲ ብደረጃ ከተማታት ክስራዕ ኣለዎ። ካብ ብደረጃ ከተማታት ከዓ ብደረጃ ስቴት፣ ካብ ደረጃ ስቴት ከዓ ብደረጃ ዞባ ርእሱ ዝኸኣለ ህዝባዊ ሓይሊ ይለዓዓል ይጥረፍ ንብሎ ዘለና። ኣብዚ ክውለዱ ዝኽእሉ ኣደነቕቲ መራሕቲ ክፍጠሩ ይኽእሉ እዮም። ናይ ግድነት ኣይኮነን በቲ ዝነበረ ጥራሕ ጎተት እናበልካ ክትከይድ። ነዚ እውን ክትሓስበሉ ኣለካ። ነፍሲ ወከፍ ፕሮፌሽን ዘሎ እቲ መጸዋዕታ እዩ። እዚ ክብሎ ዝደሊ ናይ ማሕበር ሓኻይም ድዩ፣ ናይ ማሕበር ጠበቃታት ድዩ፣ ናይ ማሕበር ቴክኖክራት ድዩ፣ እሱ ዝኸኣለሲ እናተደዋወለ እቶም ኤርትራውያን እውን ነፍሶም ክውድቡ ክሰርዑን ኣለዎ። ነቲ ታሕቲ ዘሎ መንእሰይ ሓይሊ እናጸለዉ ሓድሽ ኩነት ዝፈጥሩሉ መንገዲ ክፈጥሩ ኣለዎም ዝብል እምነት እዩ እቲ ዘለኒ። ስለዚ እቲ ዝበልክዮ ትኽክል እዩ። ሓድሽ ኩነት ከም ዝበልክዎ ይፍጠር ኣሎ። ምስ ሓድሽ ኩነት ሓድሽ ስርዕ እውን ክፍጠር እዩ። እዚ ክንብል እንከለና ግን ገገለ እንታይ እዮም ዝብሉካ? ኖ፣ ኖ፣ ክሳብ ንውደብ፣ ክሳብ ንስራዕ ደኣ እሞ እዚ ይኸይድ ዘሎ። ናትካ እሞ ዕዮ ግበር፣ ኣብ ሓድነት እሞ ምጻእ፣ ሓይልኻ እሞ ኣኻኽብ፣ ጠርንፍ፣ ሽዑ ቁሊሕ ትብሎም ዘይኮኑ ቁሊሕ ዝብሉካ ሓይልታት ክመጹ እዮም እየ ክብል ዝደፍር። ስለዚ ኣብ ከምዚ ኩነታት ኣለና። በቲ ሓደ ብልሑ ንኤርትራ ናብ ዘይተደላይ ኣቕጣጫ ሒዝዋ ይኸይድ ኣሎ። ኣብ ጉዕዞ ግን ከምቲ ዝበልኮ ብዙሓት ብኣሉታ ዝጥምትዎ ከም ኣቤል መሓዛናን ምስ መን ተመሓዚና ክንዓዮ ክንሰርሖ ከም ዘለና ዳህሳስ ክንገብር ኣለና። ኣብ ናይ ቀደም ታሪኽን ጸብጻብን እሱራት ክንከውን የብልናን። ናይ ቀደም ታሪኽ ጸብጻብ ነቲ ዝነበሮ ወለዶ እምበር ነቲ ሓዲስ ዝመጾ ወለዶ ታሪኽ እዩ። ስለዚ ምስ ህዝቢ ትግራይ ስትራቴጂካዊ ምሕዝነት ክህልወና ኣለዎ ዝብል እምነት እዩ ዘለኒ። ምስ ህዝቢ ትግራይ ክብል ከለኹ ከምኡ ምስ ጎረቤትና ኣሕዋትና ሱዳን፣ ከምኡ ጅቡቲ ኣሕዋት ብኩሉ ዙርያ እዮም ዘለና። ጥራሕ ብሓደ ሸነኽ ኣይኮኑ ዘለውና። እቲ ንገብሮ ዝምድና ግን ንሓድነት ኤርትራውያን ዘይሃሲ፣ ንልኡላውነት ኤርትራ ከዓ ዘየድፍር፣ ናይ ተፃዋዊርካ ንናይ ቀደም ጉድለታት ብዘይድገም መንገዲ ዝኽየደሉ መንገዲ እንተተፈጢሩ፣ why not? ስለምንታይ ኣይከውን? ኢሳያስ ትማሊ ፀላእቲ ዝነበረ ፈተውቲ ክገብር፣ ፈተውቲ ዝነበሩ ፀላእቲ ክገላብጥ እንከሎ፣ ደቂ ኤርትራ ንሕና ኸ ተገላቢጥና ንዓና ዘርብሕ ክንገብር ኣይንኽእልን። ኣኺልና ኣብኡ ተሸንኪርና ብዝበሉና ኣብ ጫፍ ልሳንና ብዝገበሩና፣ ፀላእቲ እዩ ዝበለና ብኡ ክንነብር፣ ና፣ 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 ና። ክንሰግር ኣለና። ስለዚ እዚ እየ ክብል እቲ ዝደሊ። ክብርቲ ሓፍቲ፣ I hope ንኩሉ ጠቕሊለ መሊሰ ክኸውን ተስፋ ገብር። ታንክ ዩ፣ ታንክ ዩ ክቡር። ስማዕ ኣለኹ ዶ? ስማዕ ክህሉ ተስፋ ገብር ተኸታተልትና። ኣብኡ ከለኹ ሓበሬታ፣ ናይ ሰንበት ዕለት 17 ወርሒ 3 2019 ጋሻና፣ ኣምባሳደር፣ ገዲም ተጋዳላይ ኣምባሳደር ዓብደላ ኣደም፣ ምሳና ከምስ እዩ። ሓደ ካብቲ ሒዝዎ ዝመጽእ ዘሎ ኣርእስቲ ኢሳያስ፣ ንልኡላዊ ካብ መዓስ እዩ ከፍርሶ ወጢኑ፣ መዲቡ፣ ብኸመይን መዓስን ዝብል ኣርእስቲ ስፍሕ ዝበለ ኣስተምህሮ ክበና እዩ ጽባሕ፣ ኣምባሳደር ኣደም። I hope፣ ጽባሕ፣ ኣብ ግዜ መጺኹም ነቲ ሕቶታት እውን ኣብ ግዜ ክተቕርቡ ነቲ ናይ ጽባሕ ኣርእስቲ ክትከታተሉ። እሞ በዚ ኣጋጣሚ ክቡር ጋሻና፣ ናይ ሕቶን ናይ መልስን መደብና ዛዚምና፣ ቅድሚ ናብ ርእይቶን ለበዋን ምስጋርና፣ ክቡር ገዲም ተጋዳላይ፣ ኣቦና ተስፋይ ተኽለ፣ በዚ ኣጋጣሚ፣ ንመላእ ህዝቢ ኤርትራ ዝከታተለና ዘሎ፣ ክትብሎ ትደሊ ለበዋ፣ ከምኡ እውን ኣብዚ ገዛ ዘለና ካብቲ ክለዓል ዝጸንሐ ሕቶታትን ካብቲ ዘልዓልኩሞ ስፍሕ ዝበለ ኣስተምህሮን ተረሲዑ ትብልዎ ገለ ነጥብታት፣ እንተሎ እውን፣ ኣብኡ ከለና ንእግሪ መገድኹም፣ ናይ መጠረሽታ ዕድል ክበኩም እየ። ብድሕሪኡ ናብ ለበዋን ርእይቶን ክንሰጋገር። ኦኬ፣ ክስማዕ ጸኒሐ ዶ? ክስማዕ ጸኒሐ ዶ? ተስፋ ገብር ክስማዕ ጸኒሐ። ኣቦና ተስፋይ ተኽለ ትሰምዑኒ ተለኹም? ትሰምዑኒ ተለኹም ኣቦና ተስፋይ ተኽለ? ኦኬ፣ ትሰምዑኒ ተለኹም፣ ናይ መጠረሽታ፣ ናብ ርእይቶን ለበዋን ቅድሚ ምስጋርና፣ ንዓኹም ዕድል ክበኩም። በዚ ኣጋጣሚ ዘለኩም መልእኽቲ ለበዋ ንመላእ ህዝቢ ኤርትራ፣ ናብዚ ሩም ንዝወዓለ ሕቶታትን ኣርእስትን እውን ተረሲዑ ትብልዎ ኣሎ እንተኾይኑ፣ ንዓኹም እታ መድረኽ። ተንኪ ጎተን ሓወይ። ኣብ መጨረሻ ክብሎ ዝደሊ፣ ዝኸበርኩም ኣሕዋተይ ኤርትራውያን፣ ኣወዳትኩም፣ ኣዋልድኩም ኣብ ቀረባን ኣብ ርሑቕን እትርከቡ፣ ትማሊ ከም ህዝብን ሃገርን ነቲ ናይ ጸላም ዘረ መድረኽ ብምሉእ ተሳታፍነት ናይ ህዝብና ከም ዝቐንጠጥናዮ ታሪኽና ዝምስክሮ እዩ። እቲ ጸልማት እቲ ብሓይሊ ውድባት በይነን ኣይኮነን ተቐንጢጡ። እቲ ጸልማት እቲ በቶም ብረት ዝዓጠቕና ኣይኮነን ከልግስ ክኢሉ። እንታይ ደኣ እቲ እዝንን ዓይንን ኮይኑ እናረአየ ኣይረኣኹን እናበለ ንደቁ ጾሞም እናሓደረ ለቖትኡ ነጊፉ ዝሰንከተን ዝገዓተን ህዝቢ ኤርትራ በዚ እቲ ሓራ ነጻነት ወፂኡ። ማንም ከዓ ኣብ ልዕሊ ህዝቢ ኤርትራ ኣነ የውፅኤካ ኢሉ ዘጉባዕብዓሉ የለን። ሕጂ እውን እንተኾነ እቲ ታሪኽ ከምቲ ጀጋኑ ተጎርባ ይከኣል እምበር ከመይ ዘይከኣል ኢሎም ካብ ጸላቶም ብረት ዓጢቖም እሞ ከዓ ምስ ዓባይ ኢትዮጵያስ ከመይ ገይሩ ይከኣል፣ ምስ ንጉስ ዝመርሓስ ከመይ ገይሩ ይከኣል ክበሃል፣ መን ይገጥም ክበሃል ከሎ ይከኣል እምበር ከመይ ዘይከኣል ኢሎም ዝጨርሑ ንሕና እውን ናይዚ መድረኽ እዚ ይከኣል እምበር ከመይ ዘይከኣል ኢልና እንተገጢምናዮ ነቲ ጸልማት ክንቅጥጦ ኢና፣ ብርግጽ ክንቅጥጦ ኢና። እቲ ጸልማት ክወግሕ እዩ። ካባና ዝድለ ግን ሓደ ነገር እዩ። ሓድነትና ከም ህዝቢ ኣብ ዘዘለናዮ። ሓድነትና ካብ ገዛና ይጅመር፣ ካብቲ ከባቢና እዩ ዝጅመር፣ ደረጃ ሃገር ዝጅመር። ኣከባቢና ዘሎ ወዲ ኤርትራ ናይ ኩሉ መልክዓት እምነታት ዘሎ ጨነና እናሸተትና ኣበይ ኣለኻ እናበልና ከም ህዝቢ ህልውናና ጠጠው ክነብልን ኩሉ ዓቕምታትና ምስ ኩሉ መልክዓትና ተሓዚኡ ዘሎ ከዓ ናብ ሰጥሒ ክመፅን ፃዕርታት ክትገብሩ በብወገንኩም ተስፋ ከይቆረፅኩም ከዓ ነዚ ኣብ ልዕለና ዘሎ ጸልማት ቅድሚ ሕጂ ጸልማት ህዝብና ዝቐንጠጠ እዚ ወለዶ እዚ፣ እዞም ዘለና ወለዶን ምስ መንእሰያትና እውን ኢድን ጓንትን ኮይንና ንኽንቅንጥጦ ይከኣል እዩ፣ ይከኣል እዩ፣ ይከኣል እዩ። ዘይከኣል ነገር የለን። መጀመርያ ዘለዎ መወዳእታ ከዓ ኣለዎ። ብዛዕባና ኣብ ዝግበር ኣብይ ይምፃእ፣ ኢሳያስ ይምፃእ፣ ስዑድያ ይምፁ፣ ገለታት ይምፁ፣ ንሕና ክሳብ ክንደይ ሓድነት ጌርና ደው ንብል እዩ ዝምልሶ እምበር እቲ መፍትሕ ናይ ምህላውናን ዘይምህላውናን ኣብ ኢድ ጸላእትና ኣይኮነ፣ ኣባና ኣሎ። እቲ መፍትሕ እንተደርቢናዮ ኣብ ኢድ ጸላእትና ክኸውን እዩ። እቲ መፍትሕ ኣብ ኢድና እንተጌርናዮ ግን ኣብ ኢድና እዩ ዝኸውን እምበር ኣብ ኢድ ጸላእትና ኣይኮነን። ናይ ምህላውናን ዘይምህላውናን ኣብ ኢድና፣ ኣብ ኢድ ኤርትራውያን እዩ። ንህልውቲ ኤርትራ ከነረጋግጻ እንተ ደኣ ኮይንና እቲ መፍትሒ እቲ እንታይ እዩ ኢልና ሓድነት፣ ምቅብባል፣ ምጽውዋር፣ ኩሉ ዓይነት ስልማት ናይ ሕብረተሰብ ኤርትራ ከም ዝመጾ እዚ እንተፈሊጥና ኣብ ቀርኒ ኣፍሪቃ ዳግማይ ታሪኽ ክንፈጥር ኢና። ስለዚ ንሓድነትና በብዘለናዮ ከተማታት ንንቀሳቐስ፣ ንቃለስ። ሓድሽ ዘይተረኣየ ኣብ ውሽጢ ዕቑር ዝኾነ ክመርሕ ዝኽእል ሃብቲ ሕጂ እውን እንተኾነ ተስፋ ይንቑረጽ ኣሎ። ስለዚ ነዚ ንምግባር ግን ክንውደብ ኣለና። በብዘለና እቲ ናይ ውደባ ዝበሃል ሰላማዊ ሰልፊ፣ ጓይላ ገጌርካ ምብታን ዘይኮነሲ ርእሱ ዝኸኣለ ኣብዘ ዝተኣከብናዮ ንኣና ከማእክሉና ዝኽእሉ ከንቀሳቕሱና ዝኽእሉ ሽማግለታት እናሰራዕና ሓያል ህዝባዊ ሓርሞሻዊ ዝኾነ ሓይሊ ህዝቢ ዝማእከሉ እንዳፈጠርና ምስ ንኸይድ ነቶም ውድባት ዝበሃሉ እውን ተስፋ እናገበርና ክጋገዩ ከለዉ ንድሕሪት ናብቲ ቁኑዕ እናመለስና ነቲ መድረኽ ክንገጥሞ ክንክእል ኢና እሞ ነዚ ነፍሲ ወከፍ ዜጋ ብደረጃ ውልቀ ድዩ ብደረጃ ጉጅለ ክዕጠቐሉ ከም ዘሎ እቲ ዓቢ ስእሊ ክጥምት ከም ዘሎ ሕድ ጸላኢ ፍጹም ጨሪሹ የብልና። ንሕና ደቂ ኤርትራ ሓደ የብልና። መሰረቱ ነቲ ቃልሲ ብሓደ ተቃሊስና ኣብ ሓደ ጉድጓድ ኩልና መልክዕ ሕብረተሰብና ሒዝና እናተቐበርና ነቲ ጸልማት ቀጥቂጥና ቀንጢጥና ናይ ነጻነት ብርሃን ወሊዕና ኢና። ሕጂ እውን እቲ ሽግ ሓርነት ሒዝና ሓድነትና ሓሊና በብዘለኹ ኢደ ኢድካ ሕጂ እውን ይከኣል እዩ ከመይ ዘይከኣል ብምባል ናይ መጨረሻ መልእኽተይ ንኽቡራት ደቂ ወፅየ ጸኒሐ መስለኒ። ሕጂ እውን እንተኾነ ብናይ ተጎርባ ጭርሖ ሕጂ እውን ይከኣል እዩ ከመይ ዘይከኣል ብዝብል ጭርሖ ንኩሎም ኣሕዋተይን ኣሓተይን ሙቕ ሰላምታ ብምሃብ ናይ ሎሚ መደበይ ኣብዚ ይዓጹ። ቴክኖሎጂ ብጣዕሚ ብዙሕ ዕንቅፋት ገይሩ እዩ ክንሰማማዕ ኣይከኣልናን። ኣይ ሆፕ እቲ ዝበዝሐ ናይ ሕድሕድ ምልዛብ ኣነ ካባኹም ክመሃር ነንሕድና ዝተመሃሃርናሉ መደብ ክኸውን ተስፋ ይገብር። ወደሓንኩም ኣብ ኩሉ ዘለኹም ኸዓ እግዚኣብሔር የጽልልኩምን እግዚኣብሔር ይሓልኹምን ነታ ንፈትዋ ሃገርና ከዓ እቲ ሓያል ቅድሚ ሕጂ ኣብ ነፃነትና ቆራፅነትን ሓይልን ሂቡ ዘዕወተና እግዚኣብሔር ሕጂ እውን እንተኾነ ከዕውተና እዩ። ንሕና ክንዋጋእ ከለና በብዓዱ ኣዴታትና መዲድ እናበላ እቲ ሰላማይ እውን ያረብ እናበለ በብእምነትና እግዚኣብሔር ሰሚዕናይ። ሕጂ እውን እንተኾነ ደጊመ ንኤርትራን ህዝባን እግዚኣብሔር የፅልላ፣ ዓወት ይሃብ። الله يحفظ إريتريا وشعبها. أشكركم جدا. የቐንየለይ። ኣብዚ እቲ ናይ መጨረሻ ዓፅየ ኣለኹ። ደጊመ ንሕድሪ ጀጋኑና ብሓቂ የመስግነኩም። ኣጆኹም ቀፅልዎ። ከምዚ እናበልና ናይ ምምሃር መደባት ብትሪ ንክትቅፅልዎ እውን እናማሕፀንኩ ደጊመ የቐንየለይ፣ የቐንየለይ ብምባል ዓፀፌታ ክብሪ ብምሃብ ይድምድም። የቐንየለይ። ታንኪዩ፣ ታንኪዩ ክቡር ኣቦና ተስፋይ ተኽለ። ሕጂ እውን ደጊምና ዕድሜና ኣኽቢርካ ነዊሕ ሰዓታት ስፍሕ ዝበለ ኣስተምህሮ ክትበና ፍቓደኛ ብምዃንካ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትናን፣ ማይክ ኣብያ ኣላ ድያ? መን እዩ ነጢሩኒ ዘሎ? መን እዩ ነጢሩ ዘሎ? እስከ ስማዕ ኣለኹ ዶ ክቡራት ኣሕዋት? ትርብሽ ጀሚራ ድያ እዛ ናተይ ታንኪ? ስማዕ ኣለኹ ዶ? ኦኬ፣ ስማዕ ኣለኹ፣ ስማዕ ኣለኹ። ኦኬ፣ ታንኪዩ። ስማዕ እንድሕር ኣሎ ኮይነ ደጊመ ንጋሻና፣ ክቡር ጋሻና ተስፋይ ተኽለ፣ በቲ ዝገበርካዮ ብሽም ሕድሪ ጀጋኑና ፃውዒት ተቐቢልካ ምሳና ዘምሰኻ፣ ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና በዚ ኣጋጣሚ ከመስግነልካ ኣፍቅደለይ። ኣብ ቀጻሊ ከዓ ብኻልእ ኣርእስቲ፣ ብፍላይ ብዚ ሓድሽ ተርእዮታት ኩነታት ሃገርናን ኣወዳድባ ህዝብናን እንታይ ክንመስል ኣለና ንዝብል ኣርእስቲ ተደጋጋሚ ዝለዓል ሕቶ ካብ ህዝቢ እውን ስለ ዝኾነ፣ ነዚ ሕቶ እዚ ገለ ክንመሃረሉ ንኽእል ትሕዝቶ ሒዝካ ክትመጻና ምሕጽንታ የቕርብ። ክቡር ጋሻና ተስፋይ ተኽለ፣ ኣቦና ገዲም ተጋዳላይ፣ ሕጂ እውን ነዊሕ ሰዓታት ሒዝናዮም፣ የቐንየልና። ክቡራት ተኸታተልትና፣ ናይ መደብ ሕቶን መልስን በዚ ዛዚምና ናብ ርእይቶን ለበዋን ክንሰጋገር ኢና። ኣብ ሪጋ ዘለኹም ነቲ ናይ ለበዋን ናይ ርእይቶን 7 ደቂቕ እንዳተቐባበልና ንብድሕሬና ዘሎ ማይክ እንዳሃብና ንኺድ። ከምኡ እውን ንናይ ጽባሕ መደብና፣ ንናይ ጽባሕ ክቡር ጋሻና ገዲም ተጋዳላይ ኣምባሳደር ዓብደላ ኣደም ስፍሕ ዝበለ ኣርእስቲ ሒዙ ምሳና ከምስ እዩ። ንሱ ከዓ ኢሳያስ ካብ መዓስ እዩ ኣውነት ኤርትራ ክደፍር ጀሚሩ፣ ከፍርሶ ጀሚሩ፣ ከመይ ገይሩ፣ መዓስ እዩ ነዚ ካልእን ዝፍትሽ ኣርእስቲ ሒዙ መፂኡ ኣሎ። ጽባሕ ተሳተፍቲ ክትኮኑ ንእግሪ መገድና በዚ ኣጋጣሚ ንዕኩም። ታንኪዩ ኣቤል። ኣይ ቲንክ ተዘይተገ ኣቤል ኣለኻ፣ ማይክ ንዓኻ። ደጊምና ክቡር ጋሻና ተስፋይ ተኽለ የቐንየልና። ክቡር ጋሻና እቲ ናይ ሎሚ ብጣዕሚ ብዘመስጥ ኣገባብ ጽቡቕ ኣስተምህሮ ነይሩ። ኣይ ሆፕ ኔክስት ታይም ከዓ ከምኡን ስፍሕ ዝበለን ኣርእስቲ ሒዝካ ክትመጽእ። ኣቤል ንዓኻ። ኦኬ፣ ሓንሳብ ሓይሊ መልሲ ሓው። ስኒትና ኣለኻ ዶ? እስከ ሓደ ሓበረለይ ክቡር ሓው። ኣብ ተኣሽሚታት ከይኣተና ከለና ስኒትና እንድሕር ኣለኻ ኮይንካ ሓደ፣ እንድሕር ዘለኻ ኮይንካ እቲ ሪኮርድ ጠጠው በል ንዕኡ ክብለካ እየ። ስኒትና እንድሕር ኣለኻ ኮይንካ ያ ርሒቑ ኣሎ ማለት እዩ። ሕራይ ንኺድ በል ክቡራት ገዛና። ሂምቦል ኣለኻ ዶ? ሂምቦል፣ ሂምቦል ከለኻ ዶ? ሂምቦል ክንሪአካ ጸኒሕና ነርና። ወይለ ኩልኩም ዲኹም? ስማዕ ኣለኹ ዲ ኣነ ኸን ማለቱ ስማዕ ኣለኹ። ሕራይ በሉ። ኣብቲ ዝወዓል ያ ቴንክ ዩ ኣንዴላ። ኣብቲ ዝወዓለ ናይ ሎማዓንቲ እቲ መደብ ናይ ተጎሩ ባንዲ ነይሩ። ካብ ተገርሞ ቀፂሉ ኣስፋሕፊሕና ኢና፣ ዳርጋ ስፍሕ ዝበለ ኣስተምህሮ ሂብና ሓውና ተስፋይ። ናይ ብሓቂ እቲ ኣስተምህሮ ኣብ ቀልብና የሕድሮ እዩ ዝበሃል ፅቡቕ ትምህርቲ እዩ ነይሩ። ሓያል መልእክትታት ከዓ ኣመሓላሊፉ። ኣብ ሕድሪ ጀጋኑ ኣብ ፌስቡክ ኣለኩም፣ ንሕጂ ስጋብቲ ካልኣይ ኣብ ዩቱብ ነውርዶ፣ ካብኡ እውን ክሰምዕዎ ትኽእሉ ኢኹም። ጠርናፍን ኣካብን ዝኾነ ሓሳብ እዩ ኣምሲሎም። ምሽ ናይ ብሓቂ ከማኹም ይብዛሕ እዩ ዝበሃል፣ ከማኹም ለባማት የብዝሓልና ነዛ ሃገር እዚኣ ሓለይትን ተበጀውትን። እሞ ዓስብኹም ካብ ህዝብኹም እዩ። ቴንክ ዩ። ሓቂ ፅቡቕ መልእኽቲ እሞኒ ኣብዚ ዝወዓለ ገምጋም ኣብቲ ናቱ ህሉው ኩነታት ከይኣተኻ ወይ ከዓ ኣብቲ ናቱ ፍራይ ቤት ከይኣተኻ ኣብዛ ዝወዓለት ገምጋም ኣብኣ እንተተዛረብና ፅቡቕ ነይሩ። ተኸባቢርና እውን ብዝያዳ ጋሻና ዝመፀ እውን ብድሕሪ ሕጂ ዝመፁና እውን ክብረት ኣለዎም ኢሎም መፂኦም ከስተምህሩኹም። መርሓባ ሚካኤል በየነ፣ ከመይ ውዒልካ? መፂኦም ከስተምህሩኹም ብድፍረት ተኸባቢርና ከም ኤርትራውያን መጠን ሓለይቲ ነታ ሃገር ኩልና በቲ ሕማም ቃንዛ ናይ ሃገርና ተረዲእና ተበጊስና ዘለና ኩልና ኣብዚኣ ተኸባቢርና ብፍቲ ዝፀንሐ ገምጋም ወይ ከዓ ናይ ተገሩባ እዚኣ ክምልኣላ ክእል እየ ዝብል ሰብ ከስተምህሮ ከስተንግደና ዝወዓለ ናይ ትማሊ ዕለት 15 እያ ነይራ። ትማሊ ዓርቢ ስለ ዝኾነት ስለ ዘይጠዓመና ንሎሚ ጌርና እዩ። ኣብዚኣ ኣነ መመላእታ ኣለኒ ዝብል እውን ኢዱ ሓፍ ኣቢሉ ክቕፅሎ ክእል እቲ ኣስተምህሮ እሞኒ ናባኻ መድረኽ ኣቤል ክቡር ሓው፣ ድሕሪኡ ሬድ ላይን ኣለኻ መድረኽ። Okay, I think you can go next, red line. ኣብ ሪጋ ዘለኹም ማይክ እንድሕር ኣብያትኩም ንፋስ ወሲድኩም ክትምለሱ ኣለኩም። ደገ ወፂኹም ክትኣትዉ ኣለኩም። ረሃፅ ብዙሕ ርሂፅኩም ስለ ዘለኹም እታ ማይክሮፎን ስታይ ትገብር እያ። ወፂኹም ንፋስ ውስድ ኣቢልኩም እትው ክትብሉ ኣለኩም። ቀይሕ ዘለዎ ሰብ የለን ኣብዚ ገዛ። ዋላ እቶም ድርብሹ ኣብኡ ከለዉ እዮም ሕጂ ፍትሓት ዝወሃቦም ምሳኹም። ዋላ እቶም ረቢሾም ዝወዓሉ እንዳ ክስታይ ከማን ወፂኦም እዮም ሕጂ። ወፂኻ ምእታው ክስታይ ማይክ ተኣብያቱ። ኦኬ፣ ሪፍሬሽ ግበርዋ እስከ። ሬድ ወላ ሓደ ሰብ የብሉን ሬድ። ኦኬ፣ ኣነ ኢለ ኣለኹ። ኣይ ቲንክ ናይ ቴክኒክ ፕሮብሌም ነይራ መስለኒ። ስማዕ ዘለኹ ሓደ ሓደ እስከ በሉኒ። ቴንክ ዩ፣ ቴንክ ዩ። ኣጋጣሚ ኮይኑ ኣነ ኣሕዋተይ እንዳወፃእ እናኣተኹ እየ ክሰምዓኩም ኢለ ብቐዳማይ ዝነገርኩኹም እታ ድላይት ፍትሒ ሓፍትና ማግዳ ካርዴሊ ናታ ናይ ቀብሪ ስነ ስርዓት ስለ ዝነበረ 200 ማይልስ ካብ ሳን ሆዜ ናብ ኦክላንድ ናብ ሳክራሜንቶ ከይድና ቀብሪ ኢና ውዒልና። እንዳኣተኹ እንዳወፃኹ ሰማዕኽዎ ከዓኒ። ስማዕ ዘለኹ እስኪ ሓደ ሓደ በሉኒ። እወ። ስለዚ ሓንቲ ኮመንት ዘይኮነ፣ ኮመንት እየ ክህብ ደልየ። ናተይ ኮመንት ከዓ እንታይ እዩ? ታሪኽ ዘለዎ ህዝቢ ንግዚኡ ሰንከልከል ክብል ይኽእል እምበር ተሳዒሩ ኣይሰዓርን። ተረዲእኩም ኣሎ? ህዝቢ ኤርትራ ከዓኒ ምስዚ ኩሉ ወፅዓታት ዘጋጥሞ ዘሎ፣ ምስዚ ኩሉ ጥልመታት ዘጋጥሞ ዘሎ ከዓኒ ጠጠው ኣቢልዎ ዘሎ ከዓኒ እቲ ታሪኽን ጀግንነት ናይ ኣቦታቱን እዩ። ካብ ታሪኽና ተማሂርና ከዓኒ ንቕድሚት ንስጉም ኣለና። ኩሉ መንእሰያትና ወፂኡ ይኣክል ይብል ኣሎ። ከምቲ ቀደም ይከኣሎ ኢሉ ናፅነት ዘርአ፣ ሕጂ ከዓኒ ይኣክል ኢሉ ከዓኒ ፍትሒ ከምፅእ እዩ። ስለዚ ኣይንረበፅ፣ ኣይነብል። We are ንግዚኡ፣ you know፣ ንግዚኡ እኳ እንተ በለኒ፣ ትብል ደርፊ ናይ መን እያ ዘላ? ንግዚኡ እኳ እንተ በለኒ ክሰጉሮ እየ፣ ናይ ኣብርሃም ኣፈወርቂ ላትና ደርፊ። ህዝቢ ኤርትራ ታሪኽ ዘለዎ ስጡም ኣብ ፍሒርካ ክተውፅኦ ዘይትኽእል ዝተሰረተ ሕብረተሰብ እዩ። The rise of the stiff necks ከም ዝበሃል ከዓኒ ክትስእ ከዓ ሕጂ ከዓ ህዝቢ ኤርትራ ረኣይዎ። ሕጂ ንሕና we have, you know፣ ቻይናውያን ንኣብነት ኤግዛምፕል ረኣይዎ። ናይ 4000 ዓመት፣ ናይ 5000 ዓመት ታሪኽ ዝነበሮ ብቐሊሉ ዝብድሁ ህዝቢ ይኮኑ። ተመሊሶም መፂኦም ንዓለም ከመይ ገይሮም ኣለዉ? ቻይናውያን እዮም ወረቐት ጀሚሮሞ። ቻይናውያን እዮም ባሩድ ሰሪሖሞ። ኢጣልያውያን ፓስታ ዝብሎ ኑድል ቻይናውያን እዮም መስሪቶሞ። ቻይናውያን ድሕሪ ሪኢኹሞም ናይ ቻይናውያን ድሕሪ ኣፅኒዕኹም ንቻይናውያን ናይ ጥንቲ ህዝቢ እዮም፣ ታሪክ ዘለዎም። ብቐሊሉ ሸክ ጌርካዮም ሸክ ዘይገብሩ ህዝቢ እዮም። ኮሚኒዝም መፂኡ ተናኺፍዎም፣ ኩሉ መፂኡ ተናኺፍዎም፣ ዋላ ናይ ኣውሮጳ መግዛእቲ መፂኡ እውን ተናኺፍዎም እዩ። መጨረሻ ግን ጥለል ኢሎሞ ረኣይዎም ንዓለም ከመይ የመሓድርዋ ኣለዉ። Everything you buy made in China, made in China, made in China, made in China, my friend። ፅባሕ ከዓ ንሕና ከዓ ኤርትራውያን ከዓኒ made in ኤርትራ ክንገብር ኢና ብዙሕ ነገራት። እዞም ሰብ ቆሎ ጥጥቆ ብየማን ብፀጋም ኮይኖም ቃልሲ ናይ ሕብረተሰብና ከናሽዉ፣ ኣነ ክሓልፍ ንስኺ ፅናሕ ዝብሉ ዝነበሩ ጀጋኑ ኣሕዋትና ንዑ ከናሽዉ ዝፍትኑ ሓተላ ኮይኖም እዮም ክተርፉ። ስለዚ we are in good shape. Let's keep up the good work. Let's look after each other. Thank you guys.